አምላክ በቅድስት ሥላሴን ታምነው ወትማፀን ክደከ ሰይጣን በቅድመ ዛቲ እሜ ቅድስት ቤተ ክርስቲያን ተይት ስምኤ ማርያም ጽዮን ለዓለሙ ለዓለም ዓለም ናክተ ከጀን ሰባክ ንባርከ ከጀን ተአምነ ከንሰለ ከጀነ ሰበቃ ከንገነ ከጀን ከንልስም ከቅዱስ ሰግድ ለከ ዘለከ ሰግድ ክልብር ኮልከ ይትቀናይ ኩሉ ልሳናን ተውት አምላክ አማልክት ወይዚ ያጋዝ ሆን ግሰንገስ አምላክ አንተ ለኩሉ ዘስጋው ለኩሉ ዘነፍስ ንጽዋ ከነበከ መሐረነ ቅዱስ ወልድከን ዘይብላ አንተ ምሰሰበት ጸልዩ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ንስኻ ኸሞ ሰዓት ዛወጋሕታ እዚኣን ሰዓት ዛ መዓልቲ እዚኣን ድማ ባርኸልና እንጽልዮ ጸሎት እንዘምሮ መዝሙር እናዓጥኖ ዕጣን እነዕርጎ መስዋዕት ኩሉ ኣምላኽና ኣብ ቅድሜኻ ቅበል ግበረልና ዝሃብካና ዘመን ድማ ብንስሓ ክንሕደሰሉ ኣተሓሳስባና ክንልወጠሉ ብመንፈስ ክንዓብየሉ ኣምላኽና ንስኻ ሓግዘና ብርሃነ ልደትካ ብድሓነ ሰላም ካብ ዘምፅሕኸና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ሕሙማን ፈውሰልና ሕዙናና ፃናንዓልና ዝዓረፉ መንግስትኻ ውርሰልና ጠምየም ፀሚኦም ዘለዉ ንስዓልና ብስጋ ብነፍሲ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ነብሳት ኣግብርቲካ ኢማቲከ ባስልዮስ ሃይለ ስላሴ ጸጋ ዘአብ ኪዳነ ማርያም ወለተ እግዚእ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምፅንናዕ ሃባኻ ይመስኻ ፃናንዓልና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ክደንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ፍትሐዊ ስረ ጊዜና አምላክን ወዳንደ ኢየሱስ ክርስቶስ ካኒከ ካህናት ሰራይ ኃጢአት ድምፃት ያበሳ ወልድ ለብሩ ከሳቴ ብርሃን አንቱማ አብዮ ካህናት ዋዊ ዲያቆናት ጥሯን ሳይድጎ ህፃናት በበስምክሙ ኮኑ ፍትሐናውን ጻነ ይረስያንት ክሏን ሰማያት ዚዮ መሐረነ ክርስቶስ መልዓ 12 ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ተፈስሒ ማርያም ለአዳም ፋሲካሁ ወማዕዶታ ለሔዋን ተይታጽመገበሁ እስመ ገዛነው ኮነ ለወልድ በትንሣኤሁ በራእየ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያተ
ሙትስያን ብናሲ ኃይለ ተአምርች ዝንቱ ሰበናጨር ውዳሴ እትሜ በስመ ዚአነ በማይተመ ቅድስ ሥላሴ አርእስተ አቃርብ ትንክል ወንቀት ክትከይሴ ያስፈጽሐኒ ጥቀት ነታምርች ለላዱ አይወድሰ ሰበ መንክራተችክል ያፋንዮሙ ሲለ ወረዱ ናኩት ማርያም ንስየብሃ ዲወትረ ሰረ ወነዳት ወላሚረ ኃይለ ተአምርች ዝንቱ ሰበንሬው ሁብረ ለልበጠቤ ሊያርሶሙ ምክረ ወለሕፃናት ይከስት ስውረ ጣቁት ማርያም ዋቢተ ጽቃ እንቱ ዝማልአክ ሊተ መሬተ መልወንታይ ዳይስ ዋለም ጭንጅ ድርቀቱ ወለለች እስመ ከማሁ ስምረቱ ወለዝኔ ፈቀርቺ ታሰን ይለቱ ናኩተች ማርያም ወንሴባች ወትረ ሰርከ ጽብኢ ማርያም ለይጸብኡን በታይለው ወግፍ ካይበል ለይገፍእን ኩሎ አምረች ቺታሪ ወለወልች በቀላየ ላብዳኮኑ እግዚአብሔር ይሃሉ ሰበላዕሌሁ ፍጥነ እያርአየ ኃይሎ ማርያም ምስለ ወልድኪ መዋይ ከመታ ወልድኪ ፍጡነ ርእሰ ጸር ወሰላይ እስመ ፈታሒት አንቲ ማእከለ ግፉ ወገፋኢ ብፁዕ ይቀተጸሩ ዘይርየኢ ወብፁዕ ካይበ ፍትሐጪ ሰማይ ዜኑ ቢለሉ ማእከለ ብርታይ ወንማዚኦን አዛዚ እንተ ወለድኪ አዛዜ ወንግሥት ወላይ ብኩን የዝየ ነቢይ አመዘቢሁ ቆስሎ ታምረ ደብረ ላብረ ምድረ ምስሎ ድምዝን የአቤ ኃይለ ተአምርች ንግሥተ ኩሉ ሰራዊተ ዳዊት ወሞት ቀሪበ እይክሉ ፈሪሆቶች ማርያም ቀዳሜ ኩሉ ታእኩ ወአፍቅሮትች ካይበ መሰረት ጥጥብ አጠይቆ ረቂ ሲብ በካለ መዝሙሩ መሰንቆ በዘ አንሽቆ አፍቶ መዊተ ስዮ ምንተ ረከብ ካህናተ ሊባ ወሃላ መንክራተ አምላክ ዘርዩም ሰኪኖን እስከ ጌልጌላ ካህናተ ቤትች ማርያም ገሊላ ኃይላ ያፈልስ
እቀብኒ በተአምርከ ወአድኅነኒ በመዓትከ ከመ አድኃኖ ወልድኪ ለዮናስ ወልደ አማቴ ድካም የሰይኒ ማርያም ለተማልጅ አሳብ ህብስተ አእምሮ ሰናይ ወወይነ ተመኒ ፈቀደ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃው ጊዮርጊስ የዋን በለመስፈርቷ ስመሩራን ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግቤ በሰማይ በላዕሉ በምድር በታች ጊዮርጊስ በስመ እምከ ወበሳ ወርሰስ ላረኒ ጊዮርጊስ ወቃለ ሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ቡርክት አንቴ እምአንስት ወፍቁር የከርሰኪ ወካዕበ ናስተወቅሖ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎ እምነ ነገሥት አድኃንኮ ለይስሐቅ እምነ መጥባይ ዘመራሕኮ ለያዕቆብ በውስተ መንገድ ወአስተርአይኮ በሪያ ሌሊት በኀበ አቆሞን ለሐወል ዛይኮ ለዮሴፍ በብሔረ ባይድ እግዚአብሔር አምላክነ ሰማያት ትነብር ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ሀበነ መግበና ለወሀበነ ለነ በደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ አድኅነና እምበር ፈተና ይተትወና መንግሥትን ኃይልን ክብርን ዘለዓለም ነትካይማ አሜን። ኦ እግዝእትየ ማርያም ብነ ቅዱስ ገብርኤል መልአክ ሰላምታ ሰላም ለክልኹ ህሊናከ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ሆይታ ሰራዊት ሰላም ለክልኹ ንስኺ ካብ አንስት ብርክቲ ኢኺ ፍቁር ፍጹም ብሩኽ እዩ
ኦ ምልዕተ ጸጋ እግዚአብሔር ምሳኺዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፈቱ ወድኽ ኢየሱስ ክርስቶስ ምህታና ምሕረት ለምንና ወእግዚኦ አምላክነ ዘሃደፍኮ ለነ ውስተ ታቦት ወለዳንኤል ማፋናብስ ወለሰስናም ተረበና ዘላኮ ለሙሴ ምሳብየ ረድኤት ዘመራእኮሙ ለሕዝብከ መዓልተ በደመና ወኩለ ሌሊተ በንሳት ወተናገርከ በዲበ ነቢያት ወአስረከ ጸጋከ ለአለ ሐዋርያት እንዘ ጉባኤነ እምትውሳድ ቤት ወረደ ላዕሌ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ወተመንፈሰ ከፈኑ አማድ የሰማይ ወምድር ባርክ ማሂባረነ በኩልየ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም ወካዕበ ናስተበቋ ለንግሥተ ኩልነ ማርያም ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐስስ ናስተበቆን ወዲስ ቤተ አምሪ አብዛሃ ለመጸዋት ንጉሥ ስለትነብሩ ተንሥኡ ወለታረሙ ማእብሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ጸልዩ ቅድመ ስእላት ለቅድስት ድንግል መራተ አብ ወእመ መድኃኒት ኩሉ ዓለም ንስግድ ወንግነይ ላቲ ወንትወሳ ወንትሐሰይ ባቲ እስመ አምላክቲ ድንግልናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብረ ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ምከሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ህዝበ ክርስቲያን ቅዱስ ማረነ ክርስቶስ መሐረነ ክርስቶስ መሐረነ ክርስቶስ
እንተ ማርያም ማረን እንተ ማርያም ማረን ክርስቶስ አለ አቡነ አንጦንዮስ ባሲዝነ መቃርዮስ ወሲኖዳ ሪዝነ ኤርትራ ሳቲ ሀገር ካንነ ደብረ ሰላም መድኃኔዓለም ምድሪ ዘለ መዓት አቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩልና ፀብቀልና ብርሃነ ልደትካ ብድሓነ ሰላም ከም ዘምፅሓፈና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ንዘመን ድማ ኣምላኽና እንሕደሰሉ እንልወጠሉ ኣብ ክንድና ዓለም ንዓኻ እንመስለሉ ዘመን ግበረልና ብሳታ ግብርቲ ቆይማትከ ባስልዮስ ሃይለ ስላሴ ጸጋ ዘአብ ኪዳነ ማርያም ወለተ እግዚ ፈቃደ ስላሴ ወለተ ማርያም ነብስ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንፅና ዓባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና እና ንዝበደሉና በደሎን ከም ዝሕደግናሎም በደልና ኣበሳና ሕደገል ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ዋርዲና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክል ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ንስኺ ካብ ኣንስቲ በረኽቲ ኢኺ ፍረ ማሕፀንኩም ቡሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ተሰሃልከ እግዚኦ ምድረከ ሃሌ ሃሌሉያ ተሰሃልከ እግዚኦ ምድረከ ሃሌሉያ ሃሌ ሃሌሉያ ማርያም እምነ ለእዝነ ከመ ይምሃረነ ወይሳለነ
ስራለነ ስብከ ለብተዚአነ ፍስሐ ወሰላም ለዓለም ወሚጥማተከ እምኔነ ሃሌሉያ አርየነ እግዚኦ ሳይልከ ማርያም እምነ ወእሞ ለነሳል ከመ ይማረነ ፍስሐ ወሰላም ለዓለም አለነ
ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያስተርእርኩ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመንት ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ረምዳነ ኢየሱስ ክርስቶስ ወትረ ያህሉ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘናግ መስዋዕት
ተነገሮም ሙእቲነ አምላክነ ወልዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ቅድስት ድንግል ማርያም ዝተወልደ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሰቕለ ኦጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተፈልዩ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ኦ ጎይታ ይቅረበለልና ምስጋናና ምስጋና ንወልድ ምስጋና መንፈስ ቅዱስ ይሁን ሎምን ኩሉ ሳዕን ንዘላለም ዓለም አሜን አሜን ይሁን ይሁንልና ቅዱስ ስሉስ እግዚአብሔር ሕያው ተሳለነ ስብሐት ጎይታና ኩሉን ዝፈጠርካ እንዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ብዓለም ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባሕሩ ሰላዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብቓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍ ብርሃናት ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑለው ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብዘህብትም እም ቅዱሳን መሰረት ኣመልምን ዝኾንካ ጸሎን ንስኻን ትቕበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኽርና ያምቃነ ዘምንጽዋዓካ ንዓና ንኩሉ ትኸውን ናትካ ጸጋ ዝሃብካና ንስኻ ከኦ ነብሩ ዘይብልና ብወጻጽዮን ቁርቁንን ዘይባላሽዋብ ዘሎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መዝገብ ጽልመት ታሪክካ ብቐዳ ኣባኻብራኻልና ካብ ማዕምፀነ ማተን ብርሃን ኣምፀኻና ካብ ሞት ኣዴንካ ህይወት ኣብካና
كبارنات حراو صاخنا مسكل كان بتاب سماعت الله بخارب كان بوانجيل مرح كان بنبيات والناس كان أملاق بالغاي خازقرب كان سلزو قويتا نحنا بارد كان ناغانا أملاقنا غنودسن بزي بقرات قدس عكان مسكن برانا بنا حزبون عاقا يودس اللو دعو كل نزغن كايس وديزيا بير مسنا جلال منقصها اسمس كان هذا سالسا كزي كابنا نقرب لنا كل فترة دما بمرعاد من بسرعتني مسكنك كالو وكل نفس روح وكل نفسات أركان باغا يعم نبرو من نفسهم سوم عاصم ولاد كوانا زداخا كابتفات ودبي وزغن كان ننسغاها نمتنا جلال تسفى مدحان زلو تقيم يقوي زغن كان ننسغاها نتوام بحري ጭنقو تدحن نتوام دربدا زلو خاب تسقها تحو نتوام بطر ماسر زلو خام ساتم تنبر كما سرت مزبت حقانان مساقين زبقين زنازم نتوام صامود ما بمسقل زبجهم نتوام توكلنا كل معاد كوانا زملسن طرق النسخاخا وقويتا نبياتنا حوارياتن بحبون زمسكن غانا عغان ودسن مسكن كان لنا أما هدري وات من تغنى عرب باغا أمينا فقار كاننا قبرنا بتعزاز كاكا من ملالس قبرنا قويتان كلنا عشتنا عبيتن من محادرن هزبون نقواسان موقاسين بمرت كحلو قويتان أملاقنان بروح من قسنات كائمو كابكد معالم مسكانانا أبن والدن من بس قدسني قبا لو من كل ساعة ولد ولدن زي ودان زي العالم عالم لا عالم ولا تولد تولد زيالك العالم عالم እግዚአብሔር ያሉ ምስለ ኩልከ سلام ለአምላክ ህልና ልብከ ሰማያት ጌታ
እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓለፈ ግብዝብ ካብ ማዕቀብ ፀልማ ዘውፃኸና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ቀለልቀና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድ እንትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩዝ ንዕቡራት ብርሃን ንሓንካሳት እግርን ለምፃማት መንፅህ ብሕማም ተታሕዙ ምሕወይ ንፀማማት ወብስኾንካዮም ንሞት ዘለፎን ፀልማትካ ሰቐዩ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘበርፅ ፀሓይ ብምድፍታ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻ ኢኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላእኸ ዝህላው ጌፅ ዘይበርስን ዘይምርመርኒ ዘይረአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዘንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ኣብካና ብኸዓ ማእሰርቲ መትክን ስዕር ገበርካና ካብ ሰብ መርዓቱ ክኾኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስን ረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካው ናይ ንከሰሳብ ግዜ ክስሳብ ልዕሊ ፀላኢና ዳዓወት ሃበና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማም ስማዕን መበለታት ፃናንዕ ንዘኽታማትካ ተቐበል ብሓጢኣት ንዝረሱ ኣንፅህን ብምሕረትካ ኣንፅህን ዓሻ ለብብ ንጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩሉና ፀግዑ ኩነና ስመለከ እግዚኦ አምላክነ መንግስት ቡሩክ አሜን ካሁ ለእግዚአብሔር ያሃሎ ምስለክሙ ኮትዎ ለአምላክነ ዝኮንካን ዘይትልወጥ ንኣኻና መሰረተ ባትን ዓቃቢ ኣልባብና ዓይን ልብናና ዘብራኸልና ፀልማትህና ርሒካ ብናትካ እምሮ ዝኸለልካና ንስኻኸ ነትን ጥፋቶ ፈይናይትን ሰብ መስቀሎ ድኻ ድሓንካዮ ብዘይጠፈካ ሓደስካዮ
ትእዛዝ ጋር ማስሕተታት ጠፈነ ትጠፈረለኻዩ ብመት ወድኻ እንተ በጀኻዮ ጎይታ ምእንቲ ዝንሕና በረትካ ነመስክነካ ኣለና ጎይታ ንውድሰካ ኣለና ሊቃነ መላእክቲ ምስገን ሊቃነ መላእክቲ ብዘይቆረ ምስጋና ማሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ ብኣብ ከሌትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ እትባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ቆረትካ ንውድሰካ ኣሎና ኣብወት ጎይታ ንዓኻ ካብ ማዕመቕ ልብናን ሳልሳይ ግዜ ውዳስያ ነቕርበልካ ኣለና ነፍሲ ትሑታት ዝርንጭኑ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥሙያት ዝሓልን ክፍዓት ዝበቀለሎም ዓርክማናን ፃድቃን ዝምስክረሎም ንንፅሓን ማደርዮም ብፅድቅን ዝፅውዕዎ ሰማዒ ንመበለት ከዳንን ዝኽተማ ዝኣሊ ነታ ኣምራ ምስጋና እምነትን ጓዕ መንፈስን ኣብ ፀጋን ሓይልን ክትኮን ተኽላ ቤተክርስትያን ቁንበራ ሰብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ፅኑዓትን ዘለካ ንዘለኣለም ኣለም ዘበቱለከ ስብሃት ወእሄዘ ለዓለመ ዓለም አሜን አሜን በሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃላ አምላክ ረበለልና ጸሎትና ልመናና ተቀበለልና ብርሃነ ልደትካ ብድሓነ ሰላም ከም ዘንፀሓቐና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ንብሳተ ኣክብርቲከ ኣይማቲከ ባስልዮስ ሃይለ ስላሴ ጸጋ ዘኣብ ጸጋ ዘኣብ ወለተ ማርያም ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ምፅናዕ ኸባኻ ይስኻ ፀናንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ኣብ ምድሪ ዕለት ምግብና ሎሚ ሃበልና ንሕና ንዝበደሉና በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ዘለዓለም ናትካ እዮም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበል ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ምእንታና ምሕረት ለምንልና ኣሜን። እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ
ጸወነ ኮንከነ ለልውልደ ውልድ ተግባረ ዘእንበላይ ቆመ አድባር ዘእንበላይ ቆመ አድባር ወይትፈጠር ዓለም ወምድር እምቅድመ ዓለም ወእስከ ለዓለም አንተ ክመ ስብሐት ለአብ ወወልድ ወመንፈስ ቅዱስ ወዓለመ ዘእንበላይ ቆመ አድባር ወይትፈጠር ዓለም ወምድር እምቅድመ ዓለም ወእስከ ለዓለም አንተ እግዚኦ እግዚኦ ኩነኔ ካቦ ኩነኔ ከሃቦ ለንጉሥ
እግዚኦ ኩነኔ ካቦ ለንጉሥ ስብሐቲሁ ኩሎ ምድር ለይኩን ነገሥተ ተርሴስ ወደ ሰያት ነገሥተ ተርሴስ ወደ ሰያት አማሃ ያበውኡ አመሃ ያበውኡ ነገሥተ ሳባ ወዓርብ ጋዳ ያመጽኡ ነገሥተ ሳባ ወዓርብ ጋዳ ያመጽኡ ወይሰግዱ ሎቱ ወይሰግዱ ሎቱ ኩሎሙ ነገሥተ ምድር ኩሎሙ ነገሥተ ምድር ስብሐት ለአብ ወወልድ ወመንፈስ ቅዱስ ነገሥተ ተርሴስ ወደ ሰያት አማሃ ያበውኡ ነገሥተ ሳባ ወዓርብ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ግነዩ ለእግዚአብሔር እግዚአብሔር እስመ
እነ ለእግዚአብሔር እስመ ምሕረቱ ሃሌሉያ ቡሩክ ዘይመጽእ በስመ እግዚአብሔር ባረክናክሙ እምቤተ እግዚአብሔር ቤተ እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ወለዓለመ ሃሌሉያ ቡሩክ ዘይመጽእ በስመ እግዚአብሔር ባረክናክሙ እምቤተ እግዚአብሔር ከም ብሓድሽ ኩልን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንውሓትለይ ስለ ዝሓለወና ነመስግኖ ኣለና ካብ ፀልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍፁም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕና ክሕልወና ንዝኻ ብሓይሊ መላእክቲ ሓፅረን ይብለምሎና ደለ ወይፅር ህዝቦ በኃይል መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ትነብር ኣቦና ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ክፉ ኣድሕነና እምበር ፈተና ይተእትወና መንግስቲ ክብርን ዘለዓለም
أوزتي مريم بناي قدوس ገብርኤል መልአክ ሰላምታ ሰላም ለክልኹ ብሕልና ድንግልኺ ብስጋኹን ድንግልኺ ኣደይ እግዚአብሔር ጸባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ፍረ ከርሥኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቁር ወድኺ ኢየሱስ ክርስቶስ መድኃኒና ምሕረት ለምንልና አሜን። ኦ ንኹሉ ትሕዝ ጐይታ ንውሓት ለይቲ ዝሓለኻና ንስኻ ኢኻ እሞ ምሉማዓት ድማ ብኹሉ ሰላምን ጥዕንናን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ርሩሕ መርሓ መልኣካ ስደደልና ከመየት ፍቕርኻ እረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደ ካብ ጸጋኻ እኳ ውፅኡን ፍሉይ ናይ ትግበር ምእንቲ ተኣብልለና ሰማያዊ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለሞን ኩሉ ሰዓ ንዘለኣለም ዓለም ይእዝየኒ زلفني ولا أعلم يبيلو ምስሌከ ቀዳማዊ በዕለተ ኃይል በብርሃኖሙ ለቅዱሳን ወለድኩከ እምከርስ እምቅድመ ኮከበ ጽባሕ ለአብ ወወልድ ወመንፈስ
መንፈስ ቅዱስ ምስሌከ ቀዳማዊ በለላይ በቃኖሙ ለቅዱሳን ወለዶከ እምቀርስ እምቅድመ ኮከበ ጽባሕ ስምካ ዘይመውት ስምከ ሕያው ዘይመውት ትጉህ ዘይደክም ፈጣሪ ዘይደክም ላይለ ኩሉ አምላክ ዘይታባዕ ዘተያከ ያንቃዶ ክሎ ዘበሰማይ በዘበምድር ዘፈጠርከ ለስምከ ይሴብሖ ወያእኩቶ አንተ አኀዜ ዓለም እግዚአብሔር አምላክነ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ኦ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ከዓ ኣብዚ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ፀንዓትን ምስኡን መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም የዝየኒ ወዘልፈኒ ወለዓለመ ዓለም አሜን። ይሰርቆ ከብ እምያዕቆብ ወየአትት ኃጢአተ እምእስራኤል ወአነይሄ በኵርየ እርእስዮ ልዑል ውእቱ ነገሥተ ምድር ወአነይሄ በኵርየ እርእስዮ ወይከውን ምስማከ ለኵሎ ምድር ወአነይሄ በኵርየ እርእስዮ
ውስተ አርእስተ አድባር ወአነዬ በኩርየ ርእስዮ ዮምሰ በሰማያት ይትፌስሑ ሰራዊተ መላእክት ወአነዬ በኩርየ ርእስዮ ወአነዬ በኩርየ ርእስዮ እምያዕቆብ ወያት ኢያድ ምዝራኤል ልዑል ውእቱ እምነገሥተ ምድር ወአነዬ በኩርየ ወይከውን ምስማከ ለኵሉ ምድር ወአነዬ በኩርየ ውስተ አርእስተ አድባር ወአነዬ በኩርየ ዮምሰ በሰማያት ይትፌስሑ ሰራዊተ መላእክት ወአነዬ በኩርየ ርእስዮ ወአነዬ በኩርየ ሃሌሉያ ሃሌሉያ ይሰርቆ ከብ ይሰርቆ እምያዕቆብ ያዕቆብ ሃሌሉያ
Say
ስታርስተ ወሰ አርስተ Oh
ምድር
እስራኤል ወአነይ በኵርየ እርየስዮ ልዑል ውእቱ ነገሥተ ምድር ወአነይ በኵርየ እርየስዮ ወይከውን ምስማከ ለኵሉ ምድር ወአነይ በኵርየ እርየስዮ ውስተ አርእስተ አድባር ወአነይ በኵርየ እርየስዮ ዮምስ በሰማያት ይትፌስሑ ሰራዊተ መላእክት ወአነይ በኵርየ እርየስዮ ወአነይ በኵርየ እርየስዮ እግዚአብሔርሰ እምቴማኒም እምደብረ ፋራን ማኅጐረ ይሁዳ መድኃኒነ ተወልደ በቤተልሔም በተድላ መለኮት ውእቱ እግዚአ ለሰንበት የርእሰ እምደብረ ፋራን ማኅጐረ ይሁዳ መድኃኒነ ተወልደ በቤተልሔም በተድላ መለኮት ለሰንበት ሃሌሉያ
እግዚአብሔር እምቴማን ይመስል እግዚአብሔር እምቴማን ይመስል ሃሌሉያ እግዚአብሔር እምቴማን ይመስል እምደብረ ፋራን ወማጎረ ይሁዳ መድኃኒነ ተወልደ በቤተልሔም መለኮት ሰንበት ተወልደ ኢየሱስ በቤተልሔም ዘይሁዳ ሰብአ ሰገል አምጽኡ ሎቱ ጋዳ ተወልደ መድህን ክብረ ቅዱሳን ቤዛ ብዙ ተወልደ መድህን ክብረ ቅዱሳን ክብረ ቅዱሳን ተወልደ መድህን ክብረ ቅዱሳን ቤዛ ብዙሃን ተወልደ መድህን ተወልደ መድህን ቤተ ያዕቆብ ዘይኩነን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ ዕጣነ ያበውኡ በእንተ ክህነቱ ወርቀ ያበውኡ በእንተ መንግሥቱ እስመ ንጉሥ አቢይ ውእቱ ወአልቦ ማህለክት ለመንግሥቱ ተወልደ ኢየሱስ በቤተልሔም ዘይሁዳ ሰብአ ሰገል አምጽኡ ሎቱ ጋዳ ተወልደ መድህን ክብረ ቅዱሳን ቤዛ ብዙሃን ተወልደ መድህን ቤተ ያዕቆብ ዘይኩነን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ ዕጣነ ያበውኡ በእንተ ክህነቱ ወርቀ ያበውኡ በእንተ መንግሥቱ እስመ ንጉሥ አቢይ ውእቱ
ዋልዎ ማእለክት ለመንግሥቱ ሃሌሉያ ተወልደ ኢየሱስ ወልደ ኢየሱስ በቤተልሔም ዘይሁዳ በቤተልሔም ዘይሁዳ ሃሌሉያ ተወልደ ኢየሱስ በቤተልሔም ዘይሁዳ ሰብአ ሰገል አምጽኡ ሎቱ ተወልደ መድኅን ክብረ ቅዱሳን ቤዛ ብዙኃን ወልደ መድኅን ቤተ ያዕቆብ ዘይኮንን ፀሐየ ጽድቅ ዘበአማን ውእቱ ኢየሱስ ክርስቶስ ዕጣነ ያበውኦ በእንተ ክህነቱ ወርቀ ያመጽኦ በእንተ መንግሥቱ እስመ ንጉሥ አብይ ውእቱ ዋልዎ ለመንግሥቱ ሃሌሉያ እግዚአብሔር ረፋራን ወማይጎራዬ ሆና መላኔ ተወልደ በቤተልሔም በተድላ መለኮት ውእቱ እግዚአ ለሰንበተ ሃሌሉያ ተወልደ ኢየሱስ በቤተልሔም
መዝሙርና መዝሙር መላእክት ከም ተቐበልካ ኣምላኽና ተቐበለልና። ብርሃነ ልደትካ ብድሓነ ሰላም ከም ዘምፅሓኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና። ጠረፈ ግዝያን ድማ ኣምላኽና እስኻ ባርኸልና። ነብሳታ ኣግብርቲከ ዋዕማቲከ ባስልዮስ ሃይለ ስላሴ ጸጋ ዘኣብ ጸጋ ዘኣብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ሕዙናን ኩሎም ድማ ምፅናዕ ሃባኻ ይመስኻ ጸናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። እዚ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ኣብ ምድሪ ይኹን። ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ርእሰና ካብ ክፉኣት እምበርና ፈተና ይተእትወና። መንግሥትን ሓይልን ክብርን ዘለዓለም ናትካ እዩ። ወግዘቲ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ። ብሕልናኺ ድንግል ኣድ እግዚአብሔር ጎይታ ሰራዊት ሰላም ለከ ኣለኹ። እስኺ ካብ ኣንስቲ ብርኽቲ ኢኺ ብረኸ ርስኹም ብሩኽ እዩ።
ወምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሓድገልና ናፈቁር በል ኢየሱስ ክርስቶስ ምንታና ምሕረት ለምነልና ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለ ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብተከ ወአእማትከ ኩሎሙ እግዚኦ አይርህ ነፍሳት አግብርቲከ ወአእማቲከ ነፍሳት አግብተከ ወአእማትከ ኩሎሙ ክርስቶሳውያን ነፍሳተ አግብርቲከ ወአእማቲከ ባስልዮስ ኃይለ ሥላሴ ጸጋ ዘአብ ቲራነ ማርያም ወለተ እግዚእ ፍቃደ ሥላሴ ወለተ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን አጽናና አልና ብሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ናሎም ሃበልና ንሕና ዝበደሉና በደሎን ከም ዝሓደግናሎም በደልና ካብ ኩሉ ክፉእ አድኅነና እምበር ናብ ፈተና ኣይተእትወና መንግሥቲ ኃይል ክብሪ ዘለዓለሙ ናይ ቅዱስ ገብርኤል መልአክ ሰላምታ ሕሊናኺ ድንግል ኢኺ ስጋኹን ድንግል ኢኺ ወደ እግዚአብሔር ጸባኦት ንስኺ ኻብ ኣንስቲ ፍርኽቲ ኢኺ ፍርሃትን ዝመንበሩ ምልዕተ ጸጋ እግዚአብሔር ምሳኺ ወፍስሕ ደስ ይበልኪ ኃጢአትና ሓድገልና ፍትወት ኢየሱስ ክርስቶስ ምንታና ምሕረት ለምነና አሜን ሃሌሉያ ወስብሐት ለነፍስየ እስመ አበስኩ ለከ ሃሌሉያ ወስረይ ለነፍስየ እስመ አበስኩ ለከ ሃሌሉያ ወስራይላቴ ለነፍስየ እስመ አበስኩ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብርቲከ ወአእማቲከ እግዚኦ አይርህ ነፍሳት አግብርቲከ ወአእማቲከ ኩሎም ነፍሳት አግብተከ ወአእማቲከ ኩሎም ክርስቶሳውያን ባስልዮስ ኃይለ ሥላሴ ጸጋ ዘአብ ኪዳነ ማርያም ወለተ እግዚእ ፍቃደ ሥላሴ ወለተ ማርያም ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጽናና አልና ንሕና ድማ ኣምላኽና ሓለፍቲ እምበር ነበርቲ ይኮንናን እሞ እስኻ ትብለና ክንገብር ተኣዘዝናዮ ክንፍጽም መንፈስ ክንዓብስ ክሕግዘና
ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎም ሃበና ንሕና በደልና ኣብሰና ሕደገልና ካብ ክባድ መንግስቲ ወዴና ምስክር ማርያም ቅዱስ ገብርኤል መልአክ ሰላም ለክለኹ ብዕልናተ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰላም ሰላም ለክለኹ ንስኻ ንስ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ሓድገና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያዘዘትያከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያዘዘችያከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ እግዚኦ አይርን ነፍሳት አግብርቲከ ወአእማቲከ እግዚኦ አይርን ነፍሳት አግብርቲከ ወአእማቲከ ወአእማቲከ ባስልዮስ ኃይለ ሥላሴ ጸጋ ዘአብ ኪዳነ ማርያም ወለተ እግዚእ ፍቃደ ሥላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ኣምላኽና ምፅንናዕ ሃባኻ እሞ
الشقا أصانا علنا سمايات ኣብ نبرا ሰማያት ነበር أتنبر ኣቦና أبونا كاي قدس መንግስቲ صفات ከም ሰማይ ከምኡ ድማ ምድሪ ይኹን تريخو نعلت እንጀራና وهبلنا نحن زبدلنا بدلون كم በደልና زحدقنا له بدلنا እንደገልና كل خفاتنا النامبر نفتنا يتتونا መንግስት قستين هاي كبرن زلالم نتكيمون ኣዴና ኣብ ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለክለ ህልና ከድንግልኺ ስጋኹን ድንግልኺ ኣደ እግዚአብሔር ከለኹ ስኻ በነስ ተበረኽቴኺ ማሕፀንከውን ብሩኽ እዩ ወንተጸጋ እግዚአብሔር ብሳኺ ኦፍሲ ሓጢኣትና ካድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን عيبان ናሰበ زفلا እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ለናሙ አክብርቲከ ወይማዕትከ ከመ ነፍሶ በያግዕ ውስተ መካን ጽዑር ወያዕምር አንሥኦ ሥጋሁ በዘፋት ስራ ዕለት በዘይተስፋው ዘበሰማያት መንግሥተ ክብላ በንተ ነፍሳት አግብርቲከ ወይማዕትከ በንተ ነፍሳት አግብርቲከ በንተ نفسات አግብርቲከ ወይማዕትከ ዘለረፍት ስልጣን በቱ እግዚአብሔር አምላከነ እግዚኦ ነፍሳት አግብርቲከ ወይማዕትከ ኩሉ ተወስ እግዚአብሔር አምላኽና ምንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንማልደካ ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወት ንነብሶም ዕረፍቲ በቲ ትንሣኤ ዝመደብካሉ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወይማዕትከ በእንተ ነፍሳት አግብርቲከ ወይማዕትከ በእንተ ነፍሳት አግብርቲከ ወይማዕትከ እግዚኦ ነፍሳት አግብርቲከ ወይማዕትከ እግዚኦ ነፍሳት አግብርቲከ ወይማዕትከ መሃራ ወተሰሃላ ለነፍሳት አግብርቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ነብሶም ኣቦም ስጎም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወይማዕትከ በእንተ ነፍሳት አግብርቲከ ወይማዕትከ በእንተ ነፍሳት
ብእሲከ ዋይማዝከ እግዚኦ ለነፍሳት አልበርቲከ እግዚኦ ለነፍሳት አቅብጽ እግዚኦ ለነፍሳት አልበርቲከ ዋይማዝከ ሰማ ወሰለበሰብ ዘይተሃለየ መጠን አስተዳለከ አንተ እግዚአብሔር ለለ ያፈቅሩከ ወመናዝዝ ለሰቦሙ ፈኑ መና ወመናዝዝ ለሰቦሙ ለሰቦሙ ፈኑ ወመናዝዘ ወመናዝዘ ለሰቦሙ ከዊነከ ክብር በክርስቶስ ዘወቱ ለከ ከምስሌሁ ምስለ ቅዱስ መንፈስ ስብሐት ዓለም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መቀሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ላይሶን ክሪያላይሶን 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 Kyrieleison, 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 Kyrieleison,
ላይሶን ክሪያላይሶን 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 Kyrieleison, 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 Kyrieleison. ማረነ ክርስቶስ እግዚኦ አድልት ለመንግሥተ ሰማያት ቅዱስ ማረነ ስሉስ ቅዱስ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺ እዩ ንስኺ ካብ አንስቲ ብርኽቲ ተማፀንኩም ብሩኽ እዩ ክርስቶስ ወድኺ ሓጢኣትና ምንቲ ካድገልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለጸሎት እግዚኦ ተሳለና ለኩልክሙ ስለመ ፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለዎም ኩሩይ ብዙሓት ነቢያትን ጻድቃንን ደለይ ግና ከዓ ይረኣዩ ነዚ ንስኻትኩም ዝሰምዖ ዘለዎም ክሰምዑ ደለይ ግና ከዓ ይሰምዑ እናታትኩም ግና ዝርእያ ዘሎ አንትኹም ንሰምዖ ዘሎ ኣይዘንኩም ምጽኣት እዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ዘምሩ ለእግዚአብሔር ዘይሃድር ውስተ ጽዮን ወንግርዎሙ ለአሕዛብ ምግባሮ እስመ ተዘከረ ዘይታሰስ ደሞሙ ዘምሩ ለእግዚአብሔር ዘያሃድር ውስተ ጽዮን ወንግርዎሙ ለአሕዛብ ምግባሮ
እስመ ተዘከረ ዘይትሐሰስ ደሞሙ ዘመሮ ለእግዚአብሔር ዘያድር ዘጽዮን ወነግርዎሙ ለአሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ ዘምሩ ለእግዚአብሔር ዘያድር ውስተ ጽዮን ወንግርዎሙ ለአሕዛብ ምግባሮ እስመ ተዘከረ ዘይትሐሰስ ደሞሙ ዘምሩ ለእግዚአብሔር አድር ወንግርዎሙ ለአሕዛብ ምግባሮ እስመ ተዘከረ ሐሰስ ደሞሙ ዘምሩ ለእግዚአብሔር ዘያድር ውስተ ወንግርዎሙ ለአሕዛብ ምግባሮ ተዘከረ ሐሰስ ደሞሙ ያቆሙ ወአስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ዜና ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባህላ ኣምላኽ ይቕረ ይበለልና ጸሎትና መስዋዕትና እንተቐበለልና ንጽድቀሉ ኣእምሮ ይዓድለና ነብሳት ኣክብርት ዋይማት እዩ ኣባ ስላሴ ሃይለ ስላሴ ባስልዮስ ኃይለ ሥላሴ ጸጋ ዘአብ ጸጋ ዘአብ ኪዳነ ማርያም ወለተ እግዚእ ፍቃደ ሥላሴ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ብሕጊ ወንጌልካ ቁመና ቃልካ ሰሚዕና ንምግባር ድማ ኣብቅዓና ንበል ኣቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንበደልና በደልና ከም ዝሓደግና ንበደልና ኣብሳ ሕደገና ከም ኩዕድና ምረ ፈተና ይዘትወና መንግስትን ኃይልን ክብርን ለዘለዓለም ናትካ እሞ አሜን። አዴና ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለከ ለሆንና ከድንግል ይኺ ስጋውን ድንግል እግዚአብሔር ጎይታ ሰራዊት ሰላም ለከ ለሆነ ስብረት ወደ ማኅፀን ምረኺ ወምልዕተ ጸጋ እግዚአብሔር መሳኺ ስደስ በልካ ኃጢአትና ንኻድገልና ናፈተወደ ኢየሱስ ክርስቶስ ምንታና መሐት ለምንልና አሜን። ወንጌለ መንግስትን ጽድቁን ተበስር ወፌን ወፌካ ኣለኹ ህየ ዲያቆን መንግሥተ ሰማያት ቀሪባ ያሞ መኑን ተነሱ አውሎጀ ጭሬስ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 10 ካብ ቁጥሪ 13 ክሳብ 16 ንቖልዑ ድማ ክትንክዮም ናብኡ ኣምጽዎም እቶም ደቀ መዛሙርቲ ግና ነቶም ዘምጽዎም ገንሕዎም። ኢየሱስ እዚ ምስ ረኣየ ኣይፈተወሎምን እሞ ሕደግዎም ቈልዑ ናባይ ይምፁ መንግሥቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኸልክልዎም። ንመንግሥቲ ኣምላኽ ከም ቈልዓ ኾይኑ ዘይተቐበላ ከቶ ኸም ዘይኣትዋ ብሓቂ ብለኩም ኣለኹ በሎም። ሓቂፉ ኢዱ ኣንቢሩ ባረኾም። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ዮም በቤተልሔም ክርስቶስ ተወልደ እምድንግል ዘአቅደመ መጺአ ቃል ሥጋ ኮን ወታሃስየ ኩሉ ኃይለ ሰማያት ወእለ በምድር ሰብ ተፈስሑ ሰብአ ሰገል ሰብአ ሰገል ሰብአ ሰገል አምጽኡ ሎቱ ጋዳ ወኖሎት ሰብሑ መድምም ወንህነኒ ንጸር እንዘ ንብል ስብሃት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብ በቤተልሔም ክርስቶስ ዘወልደ እምድንግል
ዛግደመ መጺአ ቃል ሥጋ ኮን ታዚሉ ለሰማያት ወለ በምድር ስብ ተፈስው ሰብአ ሰገል አምፀ ወሎቱ ጋዳ ወኖሎት ሰብሖ መድም ወንህነኒ ንጸር እንዘን ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ተሳልከ እግዚኦ ምድረከ ሃሌሉያ ተሳልከ እግዚኦ ምድረከ ሃሌሉያ ዮም በቤተልሔም ክርስቶስ ተወልደ እምድንግል ተሳልከ እግዚኦ ምድረከ ሃሌሉያ ዮም በቤተልሔም ክርስቶስ ዘወልደ ድንግል ዛግድመ መጺአ ቃል ሥጋ ኮን ወታሲው ኩሉ ኃይለ ሰማያት ወለ በምድር ሰብ ሰብአ ሰገል አምፅ ወሎቱ ጋዳ ወኖሎት ሰብሖ መድምር ወንህነኒ ንጸር እንዘን ስብሐት ለእግዚአብሔር በሰማያት ወሰላም ተሳልከ እግዚኦ ዮም በቤተልሔም ክርስቶስ ተወልደ እምድንግል ዘአግደመ መጺአ ቃል ሥጋ ኮነ ወታ
ረሲዮ ኩሉ ኃይለ ሰማያት ወእለ በምድር ሰብ ተፈስሑ ሰብአ ሰገል አምጽኦ ሎቱ ጋዳ ወለሎት ሰብሖ መድምመ ወንነኒ ንጸርህ ዘንብል ስብሃት ለእግዚአብሔር በሰማያት ወሰላም በምድር ለዘየሰምሮ ለሰብእ አርየነ እግዚኦ ሳህለከ ሃሌሉያ ሰላም ማአብ ሰላም ወልድ ወሰላም መንፈስ ቅዱስ ያሉ አይቀልያክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አምላኽና እስኻ ትውለደሉ ልቢ ድማ ዓድለና። ብርሃነ ጥምቀትካ ድማ ብድሓነ ሰላም ኣብፅሓና። መዝሙርና ጸሎትና ኩሉ ድማ ተቐበለልና። እቲ ሕጂ ነዕርጎ መስዋዕቲ ድማ ኣምላኽና እስኻ ትሪኦ፣ እስኻ ትቕበሎ፣ እስኻ ትሕጐሰሉ ግበረልና። ነብሳታ ግብርቲ ከዋይማቲክ ባስልዮስ ሃይለ ስላሴ ጸጋ ዘአብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምፅናዕ ኸባኻ እሞ እስኻ ፃናንዓልና። ኣብ ሰማያት ትነብር ኣቦና መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና
ሕላን ዝበደሉና በደሎም ከም ዝሕደግናሉ በደልና አበሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተና ይእተት መንግስትን ሓይልን ክብርን ንዘለኣለም ናትካ እዮም ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኽ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ ካብ ኣንስቲ ዝተበረኽቲ ኢኺ ፍረ ከርስኹም ብሩኽ እዮም ተጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልካ ሓጢኣትና ክሓድገልና ናብ ፍቁር ወድኻ ኢየሱስ ክርስቶስ ምእንታና ምሕረት ለምነልና ኣሜን።
ጎይታ ሊቀ ጳጳሳት በጋዛ ኪዳነ ማርያም ወለደች። ፈቃደ ሥላሴ ፍጹም ሃይማኖት ዘላለም አንድ ሌት
ገብራ ለጽድቅ ጻድቅ ወቶ ያከብር ያከብር ሰንበተ ይበል በላሴ ዘገባ አበ እግዚአብሔር ይፈጠንዮ ጻድቅ ውእቱ ወዘያከብር ሰንበተ ሃሌሉያ ወይታ አገር ጸሎተ ቅዳሴ ወይተመ ቁርባን ይሰደድም ቤተ ክርስቲያን እስማማሰነ ሕገ እግዚአብሔር አልበረቆም ቅድመ ንጉሠ ሰማያት ስጋ ወመን ዘሥጋ ወመንፈስ አሮን አንዴዊቱ ሰወ ወርቅ ንጹሕ ወርእስቴታ መና ብስዝ ወርደ ሰማያት የሕይወት ለኩሉ ዓለም كلما سمع أنا كلما سمع زلهم كسر ذكره آمين ክርስቶስ አምላኽና ስምስሌት ኃጢአት ዝብኻነ ትኸውን ብሓቂ ብየማን ካዕትህ ብኢድካ ምንባር ሓይልካ ቅዱስ መንፈስካ ስምስሌት ኃጢአት ዝብኻ ይኹን آمين ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዝምካ እሞኸም ዝሰመርካሎም ከምኡ ስመረልና آمين ስርየት ኃጢአት መጥፊ ብርካብ ምስጋና እዚ ዘዕቤት ዝቕቡል ይኹን ኣሜን ሕድ በረኸን ብርሃን ቅዳሴ ንዝኣቕስል ተምስል እዚያ ይኹን ተቐበልከን ሽበርከ ኣብርሃም ኣብረስን ባድ ኤልያስ ኣባገበሌት ናቤት ሰው ቤት መቅደስ ትላንት መለስ ተቐበልከን ከምኡ ንቅድስምካ ዘቕርቦ ንሓተ ባርያኹም ቅባል ተቐበል በቲ ሕትያት ይኹን በዛ ዓለም እዚ ዝመፅእ ሰናይ ዋጋ ፍለየወልዎም ኩሉ ዝዓን ዘለዓለማ እግዚአብሔር ይሬኒ ዋልቦ ዚያጣኒ ውሰቤር ሱር ያድረኒ ወማረፍታተነኒ ሜጣለነ ሲወምርሃኒ ፍኖተ ጽድ በእንተ ስመ ዚአሁ እመኒ ሆርኩም ሃይከል ጽላሎተ ሞት ይፈሮ ለኩ ይስማዕንተ ምስሌ በትርከ ወቀሳምከ እማንቱ ገሰጻኒ ወሰራከ ማዕደ በቅድሜ በአንጻሪሆም ለለ ይሳቅ ከዋጻድከ በክብር ሴት ዋይኮኑ ጽኑዕ ያርዊ
ምሕረትከ ይትልወኒ በኩል መዋዕለ ሕይወቴ ከመ ታንብረኒ ቤቶ ለእግዚአብሔር ለነዋም መዋዕል። ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። ጌታና አምባራና የገሊላ ሰው ነቲ ማይ ወና ወይን ዝለወት ካየን ቅድሚያ ወይኒ ወሮ ኩሉ ሰዓት ንህይወት ነብስናን ስጋናን መንፈስናን የሆነ አብ ወልድ መንፈስ ቅዱስ ምስጋና ደስታን ምሳና ኮንሞ ወይ ደስታን ሓጎስን ምላን ሰናይ ነገር ንህይወትን ንመድሓኒትን ስርየት ሓጢኣትን ልቦናን ንፈውስን ንምክሪ መንፈስ ቅዱስን እውን ይኹን ሎሙ ኩሉ ሰዓት ዘላለማ ሰብ ዝኾንካ ኣምላኽ ካብ ክቡር ደምካ ንዘትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኩልና መንጽህን መጽንዕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። አሜን። ለማሕረኒ ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ምስጋና ይግባእ ኩሉ ሰዓት ለዓለመ ዓለም። ኣሕዋተይን ምንታይ መስዋዕቲ ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ኣድሕነና እምበር ኣብ ፈተና ኣይተትወና። መንግስትን ሓይልን ክብርን ንዘለዓለም ናትካ ይማምየን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ። ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ፣ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና። ንፍቁር ወድክኺ ኢየሱስ ክርስቶስ ምንታን ምሕረት ለምንልና። አሜን። ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚአብሔር ንኽነትካ ሃለዋ መስዋዕትካን ቁርባንካውን ብሩጎጽ ይቀበለልካ ጎይታ ከተድሕነኒ ስመር እንበል ሰለስተ ጊዜ። ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር። ብፍርሃት እግዚአብሔር
መንፈስ ቅዱስ ወይሴብህ ኩሎ ጽድቆ ተንስ መስለመ
እግዚአብሔር መሐሪ ሰናይ ነገር ትገብረልና يغرب على እግዚአብሔር አሁን ጎይታና አምላክና መድኃኒታችን ኢየሱስ ክርስቶስ ነመስግኖለና ሰዊርና ረዲኡና ንሓልዩና ነኽርግና ተቐቢሉና ተማዕተብና ናጽኒዕና ሰዓዚያውና ምጽሕና ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ይጎና ስም ሰላም ይጎና ንኩሉ ዝሕድ እግዚአብሔር አምላክና ንለምና እግዚአብሔር ኩሉ ተዓዛብን ጎይታና መድኃኒትና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካና ዝረዳእካና ዘሕልኸና እናበኻ ስለ ዘቕረብካና ዝተቐበልካና ስለ ዘዕቆብካና ዘስማዕካና ክሳዕ እዚኣ ሰዓት እዚኣ ስለ ዘብፅዓካና ነመስግነካ ኣሎና እግዚአብሔር ምእንተ ኸምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን እውን ካብ ቅዱሳኑ ክኽበር ካብ ዝብርኹ ምስጢር ብሓድነት ንምቕባል ብቕዓት ክገብረናን ሓጢኣትና ክሓድገልናን ድለዩን ለምኑን ሺርያ ሰብ ስለዝለካ ኣለና ካብ ምሕረት ካብ ዘለለና ነዚ ቅዱስ ዕለት እዚኣ ኩሉ ዘመን ሂወትና ንዓኻ ዝመልሱ ሰላም ክርስም ሃበና ኩሉ ቅንዓትን ኩሉ መካይን ሕጉን ጉድን ዝኾነ ግብሪ ሰይጣንን መርኾፋ ሰባትን መላዓል ጸላየን ኦ ጎይታ ካባያ ርክብ ካብ ኩሉ ህዝብኻ እውን ኣርሕብ ኣብዚ ቅዱስ ቦታኻ እውን ኣርሕብ زحايشين كل نقل عزلنا تمنى من تربيتهم كل عين سلام الرق سلطان حبنا نسخيها نسلطان ذهبنا نسخيها مو كل غفارك لنا ولا نبرنا فتنايد تونا لو دغنا بويتنا نملكنا بالحنا يشكر صوز من ذكر سبيل زغورو بحرتين يقريتان سلام على زغنا من كل سن مسكانا سنعات بوز لك من كل سعد زلال مال እግዚኦ بحدش كلن زعز እግዚአብሔር አቡን ጎይተናን አምላኽናን መድኃኒናን ኢየሱስ ክርስቶስ እንልምናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን
ተንስ ወለጸሎት ለኩልክሙ ምስለ ኦ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንሶነ ሃብካ በይመኾን መንፈስ ቅዱስን ቃል ካብ ሰማይ ዝወረድካ ናይ ዝንስኻኻ ምእንቲ ዕድገት ዓለም ነውሪ ዘይብሉ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን ንቐዲምካ ነጊርካ ኢኻ ሕጂኻ ክርያውነትካ ሰናይ ልብንን መሕፀን ዘለና ፍቅሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕዝቲ ናብዚ ዋይ ዘንገዝካኒ ነፍሲ ዝበልኮ ንስዋ ዝቀድሶ ንኽልቲኦም አንስሓዮ ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብ ስዋ እዚ ዝተቐድሐ ወይኑ ክቡር ደምካ ይኹን ኩልና ንምድሓን ነብስና ስጋና መንፈስና ንዕርጉን ፈውስን ይኹን ክርስቶስ ንስኻ ኢኻ ልዑል ምስጋናን ክብርን ዝብለትን ንዓኻ ነቕርባሉና من كل زعم زلالة معلم بمسالتي سلسة معلتن سلسة ليت زنبر كارلو مقابل أبزو بروح صحيح على زي أميرنا لنا نهلاونا سجن خم زجنا زوخ ما داوني قري موسى يوسف ببر بو سادة عرفت كبرا كبابا ولنا بس قدس الرخيم كل ساعة زلالة معلم ናይ ኣቦታትና ሃዋርያት ትእዛዝ ሰብ ኣብ ልዕሊ ብጻሂ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቂምን በቐልን ቅንዓትን ጽልና ይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መዕወይትን መድኃኒትን ዝኾነት መከራ መስቀልካ ካብ ኣናኒ ኃጢኣት ማዘር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራ ንሰሩን ፃን ኣገልገልትካ ኣብዚ ዓለም እዚ ሓጢኣት ከሰስሩን ኩሉ ማዕሰርተ ዓመፃን ክፈትዎን ክዓስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ከዓ መፍቅር ሰብ ካብ ምሕረትካ ንምን እንደልና ኣሎና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርሶም ኣድኖም ዘለው ኩሎም ምእማናንን ማእምንትን ልምነካ መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠን ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ ምቁር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ለዋህ ነብሳታ ግብርቲካ ኢማቲከ ባሲልዮስ ሃይለ ስላሴ ጸጋ ዘአብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ፍቃድካን ፍጻመ ኣጽንዓና ኦ ልዋሕ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ይረብኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚኣብሔር ብመገዲ የማን ክመርሖም ናብ መሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብምድርን ብኣየርን ዝገሹ ሰባት ንለምን
እግዚአብሔር ነናይ ዕለቱ ሲሳዮም ክሰርሓሎም ምንቲ ጥሙያትን ጽሙዓትን ንለምን እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንለምን እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እሱራት ንለምን እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለምን እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምንቲ ዝተሰዱ ሰባት ንለምን እግዚአብሔር ብቕልጡፍ ክፍውሶም ምሕረትን ጸጉን ክልከሎም ምንቲ ሕማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ምንቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ንለምን እግዚአብሔር ዝናብ ኣብ ዘድልዮ ቦታ ከዝንም ምንቲ ዝናብ ንለምን እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምንቲ ማያት ኣፍላክ ንለምን እግዚአብሔር ንምድሪ ዝዝራን ዝዕጸድን ክህባ ምንቲ ፍረ ምድሪ ነዘንበረኽትሉ ምንደለና ዓይኒ ልቦናና ኣብሪኡ ብመንፈስ ሰላም መንፈርን ክጸንደና ንዝለመናዮ ምንቲ ክሰምዓና ናብ እግዚአብሔር ናብልና ቐሪብና ንለምን በዓርብ መንፈስ ቅዱስ እንተንስ ለቢብና ጸጋው ክንዓቢ ብስሙን ክንምካሕ መሰረተ ነቢያትን ሐዋርያትን ቅንነት ጸሎትና ሰሚዑ ቀበል ንእግዚአብሔር አምላኽና ቀሪብና ንለምኖ ራእይ ሰውን ዲዮ ተሳለና ተንስ
እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣብ በቑር ቤተ ክርስቲያን ክርስቶስ ዘለዉ መስዋዕት መልቀ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። እግዚአብሔር መስዋዕትኻ የምዕዝ መዓዛታን ክህነትካ ብጽድቂ ይሓሉ ናይቶም ኣብ በቑር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ መስዋዕትኻን ቁርባንካን ይቀበለልካ። ለጸሎት እግዚኦ ተሳሃለነ ሰላም ለኩልክሙ ስለ መንፈስከ ይደሉ ለአብ ወወልድ ወመንፈስ ቅዱስ የሎም ለአብ ወወልድ ወመንፈስ ቅዱስ አሜን። የሎም ለአብ ወወልድ ወመንፈስ ቅዱስ አሜን። ካብ መልእክቲ ጳውሎስ ሐዋርያኡን ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዶ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጽኣት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ሰብ ሮሜ ምዕራፍ 11 ካብ 25 ክሳብ መወዳእታ። ምሕረት እግዚኣብሔር ንኹሉ እዩ። ኣሕዋተይ ምእንቲ ብልህታት ኢና ኢልኩም ከይትምክሑስ ነዛ ምስጢር እዚኣ ክትፈልጡ ምፈተኹ። ንገለ እስራኤላውያን ትሪ ልቦም ዝበጽሖም ኣሕዛብ ናብ ድሕነት ብምልኣት ክሳዕ ዝምለሱ እዩ። ስለዚ እስራኤላውያን ብምልኦም ክድሕኑ እዮም። ከመይ መድሓኒ ካብ ጽዮን ክመጽእ እዩ፣ ካብ ያዕቆብ ሓጢኣት ከርሐቕ እዩ። ሓጢኣቶም ምስ ሃረሓኩ ኸዓ እቲ ምስኣቶም ዝኣተዎ ኺዳን እዝዩ ዝብል ጽሑፍ ኣሎ። እስራኤላውያን ንወንጌል ብዘይ ምቕባሎም ምእንቲ ጥቕምኹም ጸላት እግዚኣብሔር ኮኑ፣ ብሕሬት ግና ሳላ ኣቦታት ፍቑራት እግዚኣብሔር እዮም። ከመይ እግዚኣብሔር ውህበት ምስ ሃበን ምስ ፀውዐን ኣይተዓስን እዩ። ንስኻትኩም ቀደም ንኣምላኽ ኣይተኣዘዝኩም እወን፣ ሕጂ ግና ብናይ እስራኤል ዘይምእዛዝ ተመሓርኩም። ከምኡውን ንሳቶም በቲ ንስኻትኩም ዝተመሓርኩምሉ ምሕረት ምእንቲ ክመሓሩ ሕጂ ኣይተኣዘዙን። ምክንያቱ ኣምላኽ ምሕረቱ ምእንቲ ከርእዮም ንኩሎም ኣብቲ ዘይምእዛዝ ዓፀዎም። ኣየ ሃብቲ ኣምላኽን ጥበቡን ፍልጠቱን ክንደይ ዓሚቑ እዩ። ንፍርዱ ክምርምሮ ዝኽእል የልቦን፣ ንመገዱ ከኣስሮ ዝኽእል እውን የልቦን። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ዘማኽሮ? ንኣምላኽከ ቀደም ገለ ዝሃቦ እሞ ዝፍደዮ መን እዩ? ምክንያቱ ኩሉ ካብኡን ብኡን ንኡኡን እዩ። ንዑ ንዘለኣለም ክብሪ ይኹን ኣሜን። Romans chapter 11, verse 25 to the end. So that you will not be conceited, brothers,
I do not want you to be unaware of this mystery. A partial hardening has come to Israel until the full member of the number of Gentiles has come in. And in this way, all Israel will be saved, as it is written. The liberator will come from Zion. He will turn away godlessness from Jacob, and this will be my covenant with them when I take away their sins. Regarding the gospel, they are enemies for your advantage, but regarding election, they are loved because of their forefathers. Since God's gracious gifts are irrevocable, as you once disobeyed God, but now you have received mercy through their disobedience. So they too have now disobeyed in mercy to you, so that they also now may receive mercy. For God has imprisoned all in disobedience, so that he may have mercy on all. O depth of the riches, both of wisdom and knowledge of God! How unsearchable his judgments and untraceable his ways! For who has known the mind of the Lord, or who has been his counselor, or who has ever been given, or who has ever first given to him and has to be repaid? For from him and through him and to him are all things. To him be the glory forever. Amen. ኣቱም ኣሕዋት በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኩምን ብዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያነ ዘነሳይከ አክሊለ ስአ ወጽልይ በእንቲአነ አድኅን ነፍሳቲነ በብዛ ሳህሎ ወምህረቱ በእንተ ስሙ ቅዱስ ለጸሎት ተሳለነ ምስለመ በስከ
First John chapter 4 verse 1 to 9. Dear friends, do not believe every spirit, but test the spirit to determine if they are from God. Because many false prophets have gone into the world. This is how you know the Spirit of God. Every spirit who confesses Jesus has come in flesh is from God, but every spirit who does not confess Jesus is not from God. This is the spirit of the Antichrist. You have heard that he is coming, and he already is in the world now. You are from God, little children, and you have conquered them, because the one who is in you is greater than the one who is in the world. They are from the world, therefore what they say is from the world, and the world listens to them. We are from God. Anyone who knows God listens to us. Anyone who is not from God does not listen to us. From this we know the spirit of truth and the spirit of dissipation. Dear friends, let us let us love one another, because love is from God, and everyone who loves has been born of God and knows God. The one who does not love does not know God, because God is love, and God love was revealed among us in this way. God sent his only God sent his one and only Son into the world so that we might live through him. ቅዱስ ስሉስ ዝህቦ ህላዌከ ጥቀም ማህበረነ በብዛ ላይከ ናዝዘ በእንተ ቅዱስ ስምከ ለጸሎት ተሳሃለነ መንፈስከ መሰረት ሕጊ ካብ ዝኾኑ ፃና ሃዋርያት ተረኽበት ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኮልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኣማቲከ ባስልዮስ ሃይለ ስላሴ ጸጋ ዘኣብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነፍሲ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 7 ካብ ቁፅሪ 12 ክሳብ 22
ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ቀዳማይ ግዜ ለኣኾም። ኣብ ካልኣዮም ከዓ ንዮሴፍ ኣሕዋቱ ለለይዎ። ዓልየቱ እውን ኣብ ፈርዖን ተፈልጠ። ዮሴፍ ከዓ ነብኡ ያዕቆብ ነቶም 75 ነፍሲ ዝኾኑ ኩሎም ኣዝማዱን ልኢኹ ፀውዖም። ያዕቆብ ድማ ናብ ግብፂ ወረደ። ንሱ ሞተ፣ ኣቦታትና እውን ሞቱ። ናብ ሰኬም ድማ ኣጋዕዝዎ። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ኣብ ሰኬም ቀበርዎ። ክሳዕን ዮሴፍ ዘይፈልጦ ካልእ ንጉስ ኣብ ግብፂ ዝትንስእ እቲ ኣምላኽ ንኣብርሃም ዝመሓለሉ ዘመን ተስፋ እናቐረበ እቲ ህዝቢ ኣብ ግብፂ ዓመረን በዝሐን። እዚ ንጉስ እዚ ንዓልየትና ተተናኸሎም፣ ነቦታትና ከዓ ህፃናቶም ምእንቲ ከይዓብዩ ክሳዕ ዝድርበዩ ጨቆኖም። በቲ ዘመን እቲ ሙሴ ተወልደ። ኣብ ቅድሚ ኣምላክ ከዓ ጽቡቕ ነበረ። 3 ወርሒ እውን ኣብ ቤት ኣቦኡ ተመገበ። ምስ ተደርበየ ግና ጓል ፈርዖን ኣልዓለቶ፣ ወዳ ክትከውን ከዓ ኣዕበየቶ። ሙሴ ድማ ኩሉ ጥበብ ግብፃውያን ተማሃረ፣ ብቓሉን ብግብሩን ከዓ በርተዐ። Acts chapter 7, verses 12 up to 22. But when Jacob heard that there was grain in Egypt, he sent out our fathers first. And the second time Joseph was made known to his brothers, and Joseph's family became known to the Pharaoh. Then Joseph sent and called his father Jacob and all his relatives to him, 75 people. So Jacob went down to Egypt, and he died, he and our fathers, and they were carried back to Shechem and laid in the tomb that Abraham bought for a sum of money from the son of Hamor, the father of Shechem. But when the time of the promise drew near, which God had sworn to Abraham, the people grew and multiplied in Egypt, till another king arose who did not know Joseph. This man dealt treacherously with our people and oppressed our forefathers, making them expose their babies so that they might not live. At this time Moses was born and was well pleasing to God, and he was brought up in his father's house for 3 months. But when he was set out, Pharaoh's daughter took him away and brought him up as her own son. And Moses was learned in all the wisdom of Egyptians and was mighty in words and deeds. ናይ እግዚኣብሔር ቃል መለ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ቅዱስ ቅዱስ ቅዱሳት አምላክ ቅዱስ ቅዱስ አዋልድ ዋህድ ቃለ አርያም ቅዱስ ቅዱስ አንተ መንፈስ ቅዱስ
أبكر من أين سألنا خمس كنا خنجل وقعنا جوانا وكل زمن وتنا وحكي من سألنا وإنا بلسان وحق سكنا جل كعنا ተንሥእ ወለጸሎት ተሳለነ መንፈስከ وسن عنا ويتوانا حق تشميت الكريستيان تذكر عنا كلنا ጸልይ በእንተ ሰላም የቤተ ክርስቲያናት የቅዱስ ጉባኤን ሐዋርያት ርትዕት በእግዚአብሔር ጌታ ይቅር በለና ጸልይ በእንተ ርእሰ ሊቃነ ጳጳሳት አባ አንጦንዮስ ከሚያዕርፍ እግዚእ ነፍሶ በሰላም ወኢሲም ለነ ህየንቴሁ አቃቤ ኖላዊ ሄሮ አቃቤ ዲመ መንበሩ ወብፃን ሊቃነ ጳጳሳት አባ መቃርዮስ ወአባ ስንዮዳ ወኩሎም ኤጲስቆጶሳት ቀሳውስት ዲያቆናት ሩጣን ሃይማኖት አሜን። ክብር ላይሶን እግዚኦ ተሳለነ ጸልይ በእንተ ማኅበረነ ወክበተ ኩልነ ኪርያ ላይሶን እግዚኦ ተሳለነ አሜን። ደስ ይበልኪ አሜን። ደስ ይበልኪ አሜን። ደስ ይበልኪ አሜን። ደስ ይበልኪ ደስ ይበልኪ ደስ ይበልኪ ዝውቱ ጊዜ ባርኮት ወዝውቱ ጊዜ ጣዕሩ እጣን እስመ ዘውስተ ከርሳ ዘይትሜያዝ እምኩሉ ዕጣን ዘወለደቶ መፋወት ምውት ኢየሱስ ክርስቶስ ወንቀብር ትእዛዛቲሁ ከመ ይስረይለነ ምሕረት ለሚካኤል ስብሐት ለገብርኤል ሰማያት ለማርያም ድንግል ልኩና ለዳዊት ወጥበ ለሰሎሞን
ሳሙኤል እስመ ውእቱ ዘይከብር ነገሥ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ማርያም ዘይትዓለም ኩሉ ዕጣን መጻው ተተወርኛ ማርያም ግንጽይት አሰርገባ ደብተራ ለማሂደረ ፍቁር ወታወቆ ለሙሴ ወክህነት ለአሮን ለዘካርያስ ካህን ራስ ነገረ እግዚእ አሮን ካህን ይሰግድ ለቱ ወችሎ ጠሩ እንብሎ ቅዱስ ቅዱስ እግዚአብሔር በኃይላት አንተ ውእቱ ዕጣንዮ በመጣይቀ ዋዳንክነ ቅዱስ ኃያል ቅዱስ ሕያው ዘሕይወት ተሳለን እግዚኦ ቅዱስ እግዚአብሔር ቅዱስ ቅዱስ ያዘይሞት አብሔር ዳስ ተጠምቀ ቅዱስ መስቀል ተሰቅለ ጎይታ ይመረጠልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ሳልሳይ መዓልቲ ሙታን ተበዲተንስ ምስጋና ናብ ሰማያት ዘዓረገ የመላኩ ዝተቐመጠ ንሕያዋን ሙታን ንፈርድ ከም ሓድሽ መጽዩ ጎይታ ይቕረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ቅዱሳን ንዘላለም ዓለም አሜን አሜን ይኹን ይኹነልና ቅዱስ ቅዱስ እግዚአብሔር ሕያው ተሳሃለነ እግዚኦ
መንፈስከ يهلو ዘበሰማያት አቡነ ዘበሰማያት ይትቀበአነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቅብ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም በኣኻ ንኣምን ካብ ማሰርቲ ፈቲሕካ ብእምነት ከለልካልና ኩሉ ሰዓት ካብ ባሮቱ ዘይረሃብ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሪጡ ፍቃድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርምር ብርሃን ሰራዊት ሰማያት እዩ ናይቶም ሓዲሮም ዝረንበ ሊቃነ መላእክቲ ምስጋና ማህሌ ሰማይ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባታት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሔ ብሕማም ተታሕዚ መሕወይ ንጸማማት ፈውስኸን ከያም ንሞት ዘለፎን ጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣለና እግዚኦ ነቶም ዘለሙን ሓስምዓዮም እዞም ልምና ካይድ ከስአብ ጊዜ ክስብዕ ፀሬታ ዓወት ሰላም ዘይቋፀሉ ዘላን ማቅሉስ በዓል መበለታ ፀላም ቶማት ተቐበል ኃጢአት ዝረኸሱ ብምህረትካ ንስሕና ሸቐንብን ጥቡቃት ምልስ ኣብ ቤት ማእዘልትን ዘሎ ኣድሕን ጎይታናን ኣምላኽና ብሩኽ መንግስትናትካ ኢሞ ንኩልና ተጋኸለና እስመና መንግስት ብሩክ አሜን በሽታና ቃርቦ ቅዱስ
ስሙን እግዚአብሔር አምላክ ይለምንና በቃል ኪዳኑ እግዚአብሔር አምላክ አለወና ነፍሳት አግብርቲሁ ወአይመቲሁ ባስልዮስ ኃይለሥላሴ ሰገዛ ኪዳነ ማርያም ወለተ እግዚእ ፈቃደ ሥላሴ ወለተ ማርያም ገነት መንግሥተ ሰማያት አልፈና ሓዘን ንዘለዎ ሽግር ንዘለዎ እግዚአብሔር አምላክ ዘገድል ዘጻናና መንፈስ ቅዱስ ለአካልና ሽግር ስዑ ግብረና ሰማያት ንብላ ደስ መንግሥተ አጥንታ አድካምታ በሰማይ ከምድር ባዳንና በረከተ ቅዱስ ከነ ስሉስ ቅዱስ ተሳለነ ደስ ይበልኪ እግዚአብሔር ምሳሌው ናፈቆር ወደኺ ኃጢአትና መሰቀልካ አሜን። መንፈስከ الذين سمعتهم سمعوا لهم سمعوا لله وقنا يسمعهم قنا دريانتهم من سمع ذنبهم سعيد جبل بايو كما تم كان قدس وانجيل كان سمع سمع عند صلاة قدسان ወንጌል ቅዱስ ለዋነ ለሰሚዐ ወንጌል ቅዱስ
ወአነሂ በኩርየ ርእስዮ ወልዑል ውእቱ እምነገሥተ ምድር ወለዓለም አዕቅብ ሎቱ ሳሂልየ። ንሱ ኣቦይና ኣምላኸየ ተባሂ መድሓኒ ንስኻ ኢኻ ኢሉ ክሰምየኒ እዩ። ኣነ እውን በኩሪ ካብ ነገሥታት ምድሪ ልዕል መናፍቅ ወአነሂ በኩርየ ርእስዮ ወልዑል ውእቱ እምነገሥተ ወለዓለም አዕቅብ ሎቱ ሳህልየ ርእስዮ ወልዑል ውእቱ እምነገሥተ ምድር ወለዓለም አዕቅብ ሎቱ ሳሂልየ። ወአነሂ በኩርየ ርእስዮ ወልዑል ውእቱ እምነገሥተ
ولا أعلم أقبلته نهي باكوير يا سيو والقول وإتو بنجاس تمدر ولا عن أم عكبلتو سائل إياه نهي باكوير يا والقول وإتو نرجس تمدر ولا لا قبلته سالي إياه آمين አብ አመስግንዎ ንወልድ አመስግንዎ ንመንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ቅዱሰ ዜናሁ ለእግዚእነ
መድኃኒነ ኢየሱስ ክርስቶስ ምስለ በአማን ቅዱስ ለከ ክርስቶስ እግዚእ አምላክየ ኩሎ ጊዜ ተስቦ በእግዚአብሔር ዘረዳነ ያዕቆብ ስብሖ መዝሙር መዝሙር ኩሉ ጊዜ መሐረና ኩሉ ጊዜ ድማ ቅርበለልና ኣምላኽና ከም ቃልካ እምብረና ዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ብምስውዓል ሰሚዕና ኣብ ልብና ክንዓቕሮ ክንሓስቦ ክንነብረሉ ክንመላለሰሉ ብመንፈስ ክንዓብየሉ ኣብ ቅድሚኻ መጎስ ክንረኽበሉ እስኻ ሓግዘና ኣብ ክንዲ 1:30 ፍረ ክንፈሪ እግዚኣብሔር እስኻ ርዳኣና ብርሃነ ልደትካ ብድሓነ ሰላም ካብ ዘምፅሓኸና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ነብሳታ ግብርቲካ ኣይማተይከ ባስልዮስ ሃይለ ስላሴ ጸጋ ዘኣብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣምላኽና ምፅንናዕ ኸባኻ ይመስኻ ፃናንዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ፍቃድካ ከምታ ኣብ ሰማይ ከምኡ ድማ ምድሪ ንዕለት መግብና ለመሃበና ናን ዝበደልና በደሎም ተዓደግና በደልና ናወሳና እንደገልና ክዋድነና ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በድና ከደንግል ብስጋ ብጎን ድንግል ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ኢኺ ፍረ ከርሶም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ንኽትብ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መንግስቶ ወፅድቆ ዝዓወፈየኒ ኣውፈይኩኮ ሁየ ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑ Kyrios, Varet, Exiones, Evangele, Matheos, Relu, Avario, Exine, Jesus Christos, Leguremen, Stuidum, Suat, Lamane, ወንጌል ማቴዎስ ምዕራፍ 2 ካብ ፍቅዲ 1 7 12
ኢየሱስ ብዘመን ንጉስ ሄሮድስ ኣብ ቤትልሔም ናይ ይሁዳ ምስ ተወልደ እንሆ ሰብ ጥበብ ህፃን ንጉስ ኣይሁዳ ብያሎ ኮኸብ ኣብ ምብራቕ ርኢና እሞ ክንሰግደሉ መፂና እናበሉ ናብ ምብራቕ ናብ ኢየሩሳሌም መፁ። ንጉስ ሄሮድስ ሰሚዑ ሰደደ ኩላ ኢየሩሳሌም ምስኡ። ንሱ ድማ ንኩሎም ሊቃውንት ካህናትን ጸሓፍትን ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከዓ ቤትልሔም ምድሪ ይሁዳ ኣንቲ ቤትልሔም ምድሪ ይሁዳ ንህዝቢ እስራኤል ዘሕምሹም ካባኺ ክወፅእ እዩ እሞ ካብ ሽማምንቲ ይሁዳ ከቶ ኣይክትንእስን ኢኺ ጽሑፍ እዩ እሞ ኣብ ቤትልሔም ናይ ይሁዳ እዩ በልዎ። ድሕሪዚ ሄሮድስ ንሰብ ጥበብ ብሕቡ ፀውዖም። ካብኣታቶም ድማ ዘመን እቲ ተርኣዩ ኮኸብ ኣጸቢቑ ተረድአ። ናብ ቤትልሔም ምስ ሰደዶም ኬድኩም ብዛዕባ እቲ ህፃን ኣርጊጽኩም መርምሩ፣ ምስ ረኸብኩምዎ ኣነ ከዓ መጺአ ክሰግደሉ ኣፍልጡን ይበሎም። ንሳቶም ከዓ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጐሱ። ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገድሉ። ሳጽኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታ ንደቀ መዛሙርቱ ንኣምን ምናብ ዘባማን ምን ወድ በማን መንፈስ ቅዱስ አማን ወስላሴሆሙ ንዑሰ ክርስቲያን ንሓደ ወድኻ ዝተፍአ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብ መፍርሒ ቁርባን ኣብ ንቐርበሉ ግዜ ብሓጢኣት ክሕድ ከይመለስ ናባኻ ንልምን ኣሎና። ብምሕረትካ እምበር ብቅድስናና ብጽድቅና እንምልክዕ ኣይኮንና። ነዛ ባህልና ዝፈተኻዮ መፍጠረ ሰደድ ኢልና ኣብረኻ ንልምንን ንድልን ኣሎና። ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንመድሓንን ንመደምሰስ በደልና ንዛልነት ዘራሕናዮ መሰስሪ ዝተዳለወ ይኹን። ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎሙን ኩሉ ሰዓት ዘለኣለማ ኣሜን። ተሳሃለነ
ወሰን ዓለም ክሳብ ወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ያላይሶን ዮ ተሳሃለነ ለኩልከሙ ለመንፈስከ ይምና ኩልን ዝሓዘ እግዚአብሔር አቦን ጎይትና አምላኽናን መድሓናን ኢየሱስ ክርስቶስ ኦ እግዚኦ አይርፍ ነፍሲ አብነ አንጦንዮስ ንዓና ድማ ኣብ መንበሩ ሓላዊ ኣብ ክንድኡ ኣንብረልና ናይ ሰላም ዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በተክዱ ተንስ ለጸሎት እግዚኦ ተሳሃለነ ስለ ለመንፈስከ ዝሕዝ እግዚአብሔር
አቦ ጎይታና እንደልሐኒና ኢየሱስ ክርስቶስ እንልመናሉና መፍቀረ ሰብ ካብራይፍ ንልምን እንደላለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ውስቴታ በረነ አርክ በሰላም ብዘይ መቆራፅን ብዘይ ምኽልካልን ቅድስትነትን ፍቓድካ ክገብሩ ናትካ ክኾኑ ፀጋ ክሃቦ ቤት ጸሎትን ቤት ንጽህናን ቤት በረኸትን ድማ ንወሮ ሬድካ ካብ ዓና ንድሕሪት ንዝመፁ ንዘላለም ሰናይ ምዋልሃ እግዚኦ ቅዱስ ወቡሩከ ስመከ ኦ ጎይታ አምላኸይ ስሙ ጸላእትኻ ይበተኑ ብሩኽን ቅዱስ ስምካ ጽሎ ኩሉ ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋት ብሩኻት ይኹኑ ብሓደ ወደኻ ምስ መንፈስ ቅዱስ ይኩን ዘለካ ክብርን ስልጣንን ንዘለኣለመ ሃለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት አምን ባዶ አምላክ እግዚአብሔር ገባሬ ሰማያት ወምድር አስተሪ ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ሓደ ዘይተፈጥረ ምስ ኩሉ ዝኾነ ወልዳ ናምን ካብ ብርሃን ዘረበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወለፈ ፍጡር ይኮነ ብመለኮቱ ምሳሌ ኩሉ ዝተፈጠረ ደቃዊና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሉ እንታና መተጀመራ ካብ ሰማይ ዝተወረደ በመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቅለ ዓመመ መከራ መስቀል ተቐበለ ሞተ ተሰቀለ ኣብ ቅዱሳት መጻሕፍቲ
عمل سر خيمتي كموتان تبلي تنسى بخبرنا تمارد أبي ما نبوت غمد كم حدش نيوان نبوتان انقفت بكبري كنسيو من قستون وداتا ويتان محويم بزخنة كابعاد سرس منفس قدس ونعم سابن وزن سقدل تمسكنو بنبيات ساري العلو كلنا حواريات وباير زخنة فعن قدس الكريستيان نعمل نهجر عدي فعن تنقد نعمل ننسى يوم العالم زلالم عالم زمسه والتسفع ونكبر امين ونسيق للطيب علم يكبل سيدان سراويت كله كابسل قاول اسحاق بس اخوهم لما خرنا كلهم حاجات مسؤولية فيكم كريستوس عند من تقربكم كابو مبارك على فنتي اللي حاجات ما بدارش خميس بلسم بنسهنا وكم انت زي كرفكم أنا خاف هدياتكم لسوهي ነዚ ናይ ካህን ቃል ዝሰሓቐ ወይ ዝተላገፀ ወይ ድማ ኣብዛ ቅድስቲ ቤተ ክርስቲያን ብኽፋት ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽካዕለለሎን ይፍለጥ ይረዳእ። ኣብ ክንዲ ምረቓ መርገም ኣብ ክንዲ ሕድገት ሓጢኣት ድማ ካብ እግዚኣብሔር ገሃነም ክቕበል እዩ። ጎይታዬን ኣምላኸይን ገባረ ስርዓትን ወሃብ ሰላምን ፍቕርን كفوح لنا كيف كانت السجا فتوتنا الحقيقة فقرن سلام بزلو زمن بسنين روم كم يسمرو خاقب بسان أجد قلتنا خدسن بكفلني كارسر ما يزورن كام السميع ويعنن مدرا ويعنن سلام لقبر كان صايحنا مسجانا علم علمنا كأنه نعخل خمس كنو بخلو زبخا كل زبخا حدا زقبر كايو نسخايخنا تسهلنا زلالم عبي እግዚአብሔር ንሰብ ዘይጥፍኣ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዝተረኽበት ሰላምካ ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት
ለእግዚአብሔር በሰማያት ስብሐት ለእግዚአብሔር በሰማያት ስምረቱ ሰብ ሁላትና ስምረት ከመላ ካብ ኩሉ ሰተን ዕብናን ፀሓን ካብ ኩሉ ቀይምን ቅንዓትን ካብ ኩሉ እሱም ምግባርን ሞትካም ተምፅእ ምዝካር ከይናንፀሃና ኩልና ብመንፈሳዊ መሳዕ ናሕድሕድና ክንሳዕ ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሞ በአምሃ ቅድሳት ክርስቶስ ድልዋነ መተአማ በበይናቲነ አምሃ ቅድሳት በሉልና ሰላም ተላውጡ ሰማያዊ ብዘይፈርድኸው በልጠም ቀበል ሃበና መስማዕ ሰማያዊት ያ በጎይታና በኢየሱስ ክርስቶስ ብሶም ቅዱስ ስልጣን ወዘለካ ለኩሉ ሰዓት ዘላለም አለ ቅዱስ ዲዮስቆሮ ዘደረሱ ላይ ክብር ምስጋና ጸሎትን በረከቱ ነፍሲ ጳጳስ ፓትርያርክ አቡነ አንጦንዮስ ስለ ጳጳሳቲና አባ መቃርዮስ ጳጳሱ ክርስቲያን ዘላለም ዓለም አሜን። ሀገር ኤርትራ እውን ብሬድኤት ዘላለም ዓለም ይሓልወልና አሜን። እግዚአብሔር ምስለ ምስለ መንፈስከ አኩቱ ርቶ
እግዚአብሔር አምላክነ እግዚአብሔር ማዕለምን ክሳዕ ዘለዓለምን እግዚአብሔር ብሰለስነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግስቱ ኣሎ መወዳሕዳን ራሕን ቅድሚ መዓልትን ለይትን መላእኽት ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ምድሪ እውን ከይተረኣየ ሓመል ማላት ኣትክልቲ ከይበቆሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ናዳም በላዩ መምሳሉን ከይፈጠሮ ትእዛዙን ከየፍረሰ እግዚአብሔር ኣብ መንግስቱ ኣሎ ንኣብን ወልድን መንፈስ ቅዱስን ክብሪ ምስጋናን ይኹን ሎሙ ኩሉ ሰዓት ንዘለዓለመ ዓለም ስብሐት በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዌረ ወአቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘያኩቱ በጸሎቶ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ
ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግብረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሞት ዝሃብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም እሞ ብሰላምን ብጥዕናንን ኣቦቶኦም ምለሶም ንፋሳት ሰማይን ዝናማትን ባርኽ ካብ መጠን ጸጋኻ ናይ ዝዓመ እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ከማትከ ባስልዮስ ሃይለ ስላሴ ጸጋ ዘኣብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታት ኤርትራ ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንተጨነቐት ሰብነት ኩሉ ሓጐስ ብጽኑዕ መዕሰቲ ተኣስሩን ኣብ ስደትን ኣብ ምርኮኑ ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኣብ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘላለም ሓልዎምን ኣዕብዮምን ሰማይ ይስማዕ ምድሪ እውን ጽንት በል መሰረታት ይደንግጹ ኮፍ ኢልኩም ዘለኹም ተንስኡ በፈቃድ አቡ ወረደ ማርያም ታንገደ በንጹሕ ድንግልና እግዚአብሔር ተወልደ ናብ ምብራቕ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ተቐበለ ካብ ኣጥዋት ኣድዩ ምግቢ እናደለየ ከም ህፃናት በኸየ ብጋዲ ዝመላለሰ ከም ሸተራይ ብንእሽቶ ዓብይ ኣብ 30 ኣብ ዮርዳኖስ ተጠንከረ ነስተውዕል ከም ሰብ ብጾሙ ተሰጥዎ ተቐበሉ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ሰለስነቱ ቅዱስ ቅዱስ ይሁን ባዕሉ ቅዱስ ተዘከረነ እግዚኦ በውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ነቢያት ዘይማን
ዲበ ዕፀ መስቀል ቅዱስ አንስኦ እደዊክሙ ቀሳውስት ነአምን ከመዝቶ ነአምን አሜን አሜን ነአምን ወነታመን ንሴብሐከ እግዚእነ ወአምላክነ ከመ ወቱበ አማን ነአምን አሜን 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 ነአምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ነዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ
نسبحك ونتعمنك نسلك ونحسب كويعك زينا وعملاكنا أبتدأت مزامرت تاكي بمولو زلو أتبعنا بسرعة سيون تأخذ حيو تربع معات بسخن تعدل لجينا يا تسفات سبيل عززو أو حمسة معات منفس قدس لم هل تحوس لدلو بناي كل هجرات قمقات تزاربو نادي حبست الزن نابزي سواء الزن كما تقدوس منفس كاسدنا يقدر من حينان يسوس كريستوس سكان دائما كبرون نزل على معلم بعلها سقاي زبلع دائما وزستي مسايك نبريو أنا والمسوق نبري تاخذ تزارب كلام እግዚኦ ማከነ እግዚኦ ተሳሃለነ በኩሎ ልብ ናሰብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልድ ለዓለም ወፈውሰነ ዝንቱ ጵርስፎራ በዝንቱ ጵርስፎራ ከመ ብከንየው ከመ ብከንየው ዘለኩሉ ዓለም ዘለኩሉ ወለዓለመ ዓለም ብሩክ ስሙ ለእግዚአብሔር ስሙ ለእግዚአብሔር ወብሩክ ዘይመጽእ
እግዚአብሔር ይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ እግዚኦ ሰላም ለኩልክሙ ሀገራ በዩ ማሕደርያኻ በዩ ወሰናኸ በዩ ኣሰር መንገዳ በዩ ባሕሪ ተሳጊሩ ብቀይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መንገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ጸሉ ግና ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልዲ እውን ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልዋ ትሕሉ ንዓኣ ዝደልዩ ከዓ መጎስ ይረኽቡ ብመንገዲ ሓቂ ትኸይድ ንዘፍቅርዋ ጥሪት ምእንቲ ክትቦም ብመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መንገዳ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱስ ሃቦ ብድሕሪ እዚ ኣብ ምድሪ ተረኣየት ከም ሰብኡን ተመላለሰት እንሆ ንገዛ ርእሳ ቤት ሃነፀት 7 ዓኑድ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ኣላኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይኒ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስጉኡ ዝተበጀወናን ብምፍሳስ ደሙ ዝተሸየጠናን ዘለኣለም መንግስቱ ዝሓርየናን መድሃኒና እዩ ወሃረነ ለመንግስቱ ለዓለመ ዓለም
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ለታበሰ ኢታብአነ እግዚኦ ውስተ መጹት አላ እለነ ወባልሐነ እምኩሉ እምኩሉ እስመዚያ ይእቲ መንግሥት ኃይል ስብሐት በከመ ምሕረትከ አምላክነ አቆበከ ማበሳነ በከመ ምሕረትከ አምላክነ ወአቆበከ በከመ አበሳነ አኮበከ ማበሳነ ዓለም ይቀውሙ ቅድሜሁ ለመድኃኔዓለም ሥጋሁ ወደሙ ለመድኃኔዓለም በአሚነ እለ ትቀውሙ አትቶ ርእሰክሙ በጊ ይምጻእ አቡቕ ንሕጐስ ብዒንትና ንረአዮ ብእዳውና እውን ንጥበሓዮ ስጉኡ ምስ እዚ ሕብስ እዚ ሓደ ይኹን ዶሙ እውን ናብዚ ጽዋዕ እዚ ይፍሰስ ካባና ሓደ እኳ ነዚ ሕብስ እዚ ይቕበል ከሎ ብዘይደምን መንፈስ ስጋ ጥራሕ ከም ዝቕበል ኣይምሰሎ እዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራይ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ትስብእቱ ሓደ ከም ዝኾነ ንዘለኣለመ ዓለም ስግዱ ለእግዚአብሔር
በፍርሃት እግዚኦ ንሰግድ ወንሴባከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋና መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒ ኢኻ ኣብ ርእስዛ ኹዑ እዚኣ ንቤተ ክርስቲያን ናይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮት ክኸሎም በብስሞም ብቓል መንፈስ ቅዱስ ትፈትሑና ፃ ዝወፀ ንኹኑ ሓጥን በደለኛም ዝኾን ጉባኤ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ናዴታተይ ንሓዋተይ ንሓተይ ናፅኔኻ ሓልዎም እንተማሕፀኖም ከምኡ ከዓ ሓጢኣተኛን በደለኛን ዝኸውን ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኹኑ ሓጥን በደለኛም ዝኾን ጉባኤ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ንግበረና ንኹሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻውን ፍትሓኒ ኦ ጎይታ ነብሲ ርእሰ ሊቃና ጳጳሳት ኣቡነ እንጠንዮ ሳዕረፍ ምስ ቅዱሳን ካሕድሮ ንብፃን ጳጳሳትና ኣቡነ መቃርዮስ ኣቡነ ሲናዳ ዘክሮም ኣምላኽና ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣነጎስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳተ ኣግብርቲከ ወኣይማቲከ ባስልዮስ ሃይለ ስላሴ ጸጋ ዘኣብ ኪዳነ ማርያም ወለተ እግዚ ፍቃደ ስላሴ ወለተ ማርያም ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ንብርናኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝና ድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ንፍፅም ሃበና ስምናዎም ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣን ብኡ ዘለካ ሎምን ኩሉ ሰዕን ንዘለኣለም ዓለም ኣሜን ነጽር ቅድሳት ለቅድሳን እግዚአብሔር ምስለ ኩልክሙ ምስለ መንፈስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንሳሎክሙ አትቶ ርእሰክሙ ኦ እግዚአብሔር አምላኽና ንስሓን ዘሎ ህዝብኻ ተመልከት ከም መጠን ዕብየት ለውሃትካ የቕረበለሎም ካብ ኩሉ እኮይ ይሰውሮም ንሓልዎምን ዝቐደማ በሶም ሰላም መቕረልካ ነብሶም በጃኹኖም ኣብ ቅዱስ ቤተ ክርስቲያንካ ጸንብሮም ብሓደ ወደኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምሱን ምስ መንፈስ ቅዱስን ምስጋናን ጽንዓትን ቦ ዘለካ ሎምን ኩሉ ሰዓን ንዘለኣለመ ዓለም ወለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣአምን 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 ክሳዕ ድሓረይቲ ስንፋስ እዚ ናይ ጎይታናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን አሜን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን ኣአምን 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 እመን እውን መለኮቱ ካብ ተስቢቱ ኸቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ
ኣኣምን እእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋእ ሰማያዊ ኣቦኡ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለም አሜን። ፋር ሰይጣን አድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኸሞ ናይ ንባርያኻ ቁስልተን ስጋይናን ክጸልይ ኦ ጎይታ ኢየሱስ ክርስቶስ ብሓጢኣታት ሰብነተይ ተሓድር ዝግባአኒ ኣይኮነን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንሳሓኒ ልመነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረና ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። ምዕራፍ 69 ክፍሊ 1 ናይ እስክንድርያ ሊቀ ጳጳሳት ቴዎፍሎስ ብዛዕባ ሃይማኖት ከም ዝበለ ኣብ ንቅያ ብዛዕባ እምነት ጉባኤ 317 ኤጲስቆጶሳት ኮነ። ናይ ህያው ቃል ኣቡኡ እግዚኣብሔር ሓደ እዩ። ምንጪ ጥበብን ሓይልን ኣርኣዩን ብምባል ኣመኑ። ጎይታና ኢየሱስ ክርስቶስ እውን ሓደ እዩ። ሓደ ካብ ሓደ እግዚኣብሔር ኣብ ዝተወልደ ኣርኣዩኡን ኣምሳልኡን እዩ። ካብ ፍጹም ኣብ ዝኾነ ፍጹም እዩ። ኣብ ንወልድ ዋሕድ ዝወለዶ እዩ። መለኮት ቃል ፈጣሪኡ ኩሉ ዝኸውን ጥበብ ንፍጡራት ሰናይ ሓይሊ እዩ። ንሱ ብሓቂ ወልዲ እዩ። ዘይርአ ካብ ዘይርአ፣ ዘይሓልፍ ካብ ዘይሓልፍ እዩ። ዘይመውት ካብ ዘይመውት፣ ዘለዓለም ካብ ዘለዓለም እዩ። ብነቢያት ዝተዛረበ ካብ እግዚኣብሔር ኣብ ዝኾነ መንፈስ ቅዱስ እውን ሓደ እዩ። ንወልዲ ኣርኣይኡ ካብ ፍጹም ኣብ ዝኾነ ፍጹም ህይወት ንዘለዎ ኩሉ ዝፈጠረ ከም ዘመስግኑ ዝገብር ንሱ ልዕሊ ኩሉን ኣብ ልዕሊ ኩሉን ኣብ ኩሉ ድልዊ ድማ ህልዊ እዩ። ሰለስቲኦም ብዘይ ምክፍፋል መንግስትን ብናይ ዘለዓለም ምስጋናን ፍጹምን እዮም። ኣብ ስላሴ ጓና የልቦን፣ ኣብ ስላሴ ፍጡር የልቦን፣ ኣብ ስላሴ ሎሚ ዝተገብረ የልቦን፣ ወይ ገዛእን ተገዛእን የልቦን። ቅድምና ዘይነበሮ ድሓር ዝተረኽበ የልቦን። ኣብ ብዘይ ወልድ፣ ወልድ እውን ብዘይ መንፈስ ቅዱስ ካብ ዘመናት ኮቶ ኣይነበረን። እንታይ ደኣ ብኩሉ ዘመን ብዘይ ጥንትነትን ተፈጻምነትን ህልውን እዮም። ከይተለወጡን
ከይተፋለሱን ብሰለስተ ኣካላት ፍጹም ገጽን መልክዕን እዮም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላዕለ ህብስቱ ወወይን ሰበይ ይብል ካህን ጸጋ መንፈስ ቅዱስ ፈኑ ላዕለ ዛቲ ቅድስት ቤተ ክርስቲያኑ ወልጦ መመክትበት አዋላለ ክርስቶስ ይኩን በኃይለ ስልጣኑ ጽኑ መመክር ይጭኑ ሰላም ለክሙ ጻድቃን ወሰማይት ላይረፍኩም በዛቲ ዋያነ ዓለም አንቱም በውደተ ገሳል መበጣሪ በኩሉ ሰዓት እንበለ ንስሐ ኪያነ ይንሳን ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በባስና እርዛነ ሰማይ ወምድር ማይበላት አንተሙ ዝክሩ መሰሎትክሙ በማርያም እግዚኦ ኩነኔከ ባለ ሀገር ጽድቀከን ለወልደ ሀገር ቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እንተ ማረነ ክርስቶስ ማርያም ማረነ ክርስቶስ ማርያም ምሕረተ ወልድኪ ይክፍለን ጸልዩ በእንቲአነ ወበእንተ ኩሎ ክርስቲያን እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ጸብኡ ወዘምሩ ወለ ቀደስከ ቅዱስ
ቅዱስ ስሉስ አበኒ ከመ እስካለ ሕይወት በእንተ ሥጋ አሜን። ያስዘም ጎጃና መድኃኒ ያስገድም ወደ ስጋ ነብስ መንፈስን ሁን በስብሐትከ እዚያከ ፈቃደ በተአምኖ ለዚህነ ኢየሱስ ክርስቶስ ዘወረደ ወደ ስጋ ነብስ ስጋ ደም ጎጃና መልኩም ኢየሱስ ክርስቶስ ይትቀደስ ያወነ ስምከ ጋሁ ለዚህነ ኢየሱስ ደም ክቡር እስመ ኃያል አንተ ጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት ወለከ ስብሐት ለዓለመ ዓለም እኮት ወስቡህ ስጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት እስመ ኃያል አንተ ስጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት ይኩን ለቀድሶ ስጋውን ወለከ ስብሐት ለዓለመ ዓለም ስጋሁ ለዚህነ ኢየሱስ ክርስቶስ እኮት ወስቡህ ስጋ እንደምን ጎይታናን መድኃናን ኢየሱስ ክርስቶስ ዘወረደ እምሰማያት ይኩን እስመ ኃያል አንተ ክርስቶስ ዘወረደ እምሰማያት ይኩን ለቀድሶ ስጋውን ስጋሁ ለዚህነ ኢየሱስ ወለከ ስብሐት ለዓለመ ዓለም ዘወረደ እምሰማያት ይኩን ለቀድሶ ስጋውን እኮት ወስቡህ ለዚህነ ኢየሱስ ክርስቶስ ዘወረደ እምሰማያት ይኩን ለቀድሶ ስጋውን ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነን ኣብ ክብረኻ ምንቲ ክርአ ናትካ ፈቓድ እናገበርኩ ድማ ምንቲ ንዕኻ ክነብር ዘስምረካ ፍራሕ ብእምነት ኣቦይ ለፅዋዓካ መንግስትኻ እውን ይፅውዕ ስለዚ መጎይታ ስምካ ባን ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓ እስመ ኃያል አንተ ስጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት ይኩን ወለከ ስብሐት ለዓለመ ዓለም ኢየሱስ ክርስቶስ ዘወረደ እምሰማያት ይኩን ለቀድሶ እኮት ወስቡህ ስጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት ይኩን ለቀድሶ ስጋውን እስመ ኃያል አንተ ስጋውን ስጋሁ ለዚህነ ኢየሱስ ክርስቶስ ዘወረደ እምሰማያት ወለከ ስብሐት ለዓለመ ዓለም
Yes, I got it. Thank you. وسبوا ሰማያት ይኩን ኩሎ ቅዱስ ሥጋውን እስመ ኃያል አንተ ቅዱስ ሥጋውን ሥጋሁ ለእግዚእነ ኢየሱስ ክርስቶስ ዘወረደ እምሰማይ ወለከ ስብሐት ለዓለመ ዓለም ኢየሱስ ክርስቶስ ዘወረደ እምሰማያት ይኩን ኩሎ ቅዱስ ሥጋውን እኮተ ወስቡሕ ዘወረደ እምሰማያት ይኩን ኩሎ ቅዱስ ሥጋውን ቅዱስ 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 ስሉስ ዘይምርመር እዚ ሥጋ እንደምን ብዘይኮነኔን ህይወት ክኾነና ኣብ ክብርኻ ምንቲ ክረ ናትካ ፈቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃ ብእምነት ኣቦይ ለጽዋዓካ መንግሥትኻ እውን ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ሥጋሁ ለእግዚእነ ኢየሱስ ክርስቶስ ዘወረደ እምሰማያት ይኩን ወለከ ስብሐት ለዓለመ ዓለም ሰማያት ይኩን ኩሎ ቅዱስ ሥጋውን እኮት ወስቡሕ ሥጋሁ ለእግዚእነ ኢየሱስ ክርስቶስ ዘወረደ እምሰማያት ይኩን ኩሎ ቅዱስ እስመ ኃያል አንተ ሥጋሁ ለእግዚእነ ኢየሱስ ክርስቶስ ዘወረደ እምሰማያት ይኩን ኩሎ ቅዱስ ሥጋውን ወለከ ስብሐት ለዓለመ ዓለም ሥጋውን ቃል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋ እንደምን ብዘይኮነኔን ህይወት ክኾነ ሃበኒ ኣብ ክብርኻ ምእንቲ ክርእ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃ ሃበኒ ብእምነት ኣብ ኮይለ ጽዋዓካ መንግሥትኻ እውን ስለዚ ኦ ጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኩት ወስቡሕ ወለከ ስብሐት ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በከመ ብዝሃበዩ ሰብሕዎ በቃለቅ ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትብስራ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሴ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም ነአኩቶ
ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስ الوان كمحاصن እንዘ ንሴብሖ ለእግዚአብሔር አምላክነ ተመጦ ኦነ እምስጋሁ ቅዱስ ወእም ደሙ ክቡር ለክርስቶስ ይባረከካ ስምካውን ምስጋና ቅርብ ንዘላለም አለ አቡነ ወናእኩ እቶ ይደልወነ ከመ ንሳተፍ ምስጢረ ክብርተ ቅድስተ ምስጋና እግዚአብሔር ይዛረን ስጋ ዘለበሰ ሁሉ ድማ ንቅዱሱም ይመስግን ዘላለም አለ አቡነ በሰማያት እግዚአብሔር አብ በጎይታና መድኃኒና ኢየሱስ ክርስቶስ እንለምናለን። ልመናና የተቆጣዕና ምሕረቱን ከወነ ይርሐቀን እሞ እግዚአብሔር አምላክና መሐሪ
ጸል ዮ ويتنا كل أخلاقها وويتنا كل نفوسها وويتنا كل ملاخيها وويتنا كل ملحمها وويتنا كل فناديها وويتنا كل محويها وويتنا كل مقاويها وويتنا كل سيسايها ስጋ ወደኻ ምስጋና ሓደ ከም ዝገበርካ ደንቅቡእኻ ምስ ደብና ዘሕወስካ ከምኡ ንዓና መፍራህ ንዓኻ መፍራህ ኣብ ልብና ሰናይ ኣምልኾት ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ናሓስብ ስራሕ ስጋውን ንሰርሕ መንገዲ ስራሕ እውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስቕናዕና መንገዲ መንፈስ ምርሐና ንዓና ንሓጣን ተምሃርከና ሽዑኻ ምሕረት ትበሃል ጻድቃን ሰብ ምግባሮም ኢኻ ትምሕሮም ከም ጽድቆም ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፉ ይምጽአና ናባኻ ንተርፍ ናባኻ ንህዊ ናባኻ ንምህለል ኣሎና ንዘለዓለሙ ዓለም አሜን። ጎይታ አምላክ ካለና ነባኸን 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 ሁለና እግዚአብሔር አምላክ አውደ ዓመትና ባረሰልና استقبلنا سلاح دمك ህይወት ጽሐና ነብሻላክ በይቴከ ዋይማቲከ ባሲሌን ሳይለ ስላሴ ሰገዛብ ኪዳነ ማርያም ወለተ እግዚ ፈቃደ ስላሴ ወለተ ማርያም ገነት መንግሥተ ሰማያት ታዕርፈልና ሓዚኖም ንዘሎ ስድራ ቤት መጻናዕ መንፈስ ቅዱስ ከላኸሎ ሕናቃሽምካ ክንጽወ ብቕዓት ግበረና ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርና በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይሊ ክብርን ንዘለኣለም ናትካ እሞ ወዴና ንድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በሕልናኸ ድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንዘይኻበነ ዝበረኽተ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኻ ኦ ብፅዕቲ ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለመነልና አሜን።
ሞት እዩ ውፍበት ተጋ ኣምላክ ግና ብክርስቶስ ኢየሱስ ናይ ዘላለም ሕይወት እዩ ሮሜ 6:23 Glory to God on the highest on earth, peace, goodwill toward men. Luke chapter 2, verse 24. በሃት እግዚአብሔር መጀመሪያ ተበ እዩ መዝሙር ዳዊት 11:10. But thanks to be God, which given us the victory. Corinthos 15:57. ሁሉም ነገስታት ከዓ ኣብ ቅድሚኡ ክሰግዱ ብዘለዉ ኣሳብ ከገልግልዎ እዮም። መዝሙር ዳዊት 72:11. ነቲ ኮኸብ ምስ ረኣዮም ኣዝዮም ብዙሕ ሓጎስ ተሃገሱ። ኣብ 2:10 ኣስቢ ሃትያተይ ሞት እዩ ወህበት ተጋ ኣምላክ ግና ብክርስቶስ ኢየሱስ ጎይታና ናይ ዘላለም ሕይወት እዩ ሮሜን 6:23 እግዚአብሔር ነቶም ዝጽበይዎ ኔታ እትደሎ ነፍሲ ሰናዩ ድጓ ኤርምያስ 3:25 ኣምላክ ናይ ዘላለም ሕይወት ዝህብና እቲ ምስክር እዚ እዩ እሞ እዛ ሕይወት ቀደመ ዮሐንስ 5:11 ኣስቢ ሃትያት ሞት እዩ ወህበት ጸጋ ኣምላክ ገና ብክርስቶስ ኢየሱስ ጎይታና ናይ ዘላለም ሕይወት እዩ ሮሜ 6:23 እግዚአብሔር ንኹሉ ሰናይ እዩ ወርሓሁ ከዓ ኣብ ኩሉ ገቦታቱ እዩ መዝሙር ዳዊት 145:9 Psalm 72:11 ክብሪ ንኣምላክ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎ እቶም ስምረት ኣምላክ ዘለዎም ሰባት እናበሉ ንኣምላክ ኣመስግኑ ሉቃስ 2:14 ብርሃት እግዚአብሔር መጀመርያ ጥበብ እዩ ሚቲ 11:10 With God all things are possible. Mark 10:27 ጸጋ ጎይታና ኢየሱስ ክርስቶስ ምስ ኩላትኩም ይኹን አሜን ሮሜ 10:6-24 ሕፃን ትወልድና ወዲ ተዋሂብና እዩ እሞ እቲ ግዛት
ከአብ መንህቡ እዩ ስሙ ምካር ብርቱ አምላክ እዩ ኢሳያስ 7:6 ክብሪ ንኣምላኽና ኣብ ላዕሊ ሰላምካ ኣብ ምድሪ ኣብ መንጎ እቶም ሰበራት ኣምላኽና ዘበሮም ሰባት ወዲ ክውለድ ድያ ንሱ ኸ ንህዝቡ ካብ ሓጢኣቶም ክእዶም እዩ እሞ ስሙ ኢየሱስ ክሰምዮ ኢኺ ወንጌል ማትያስ ወይ እግዚአብሔር አምላኬ ለዘላለም ከምዝክንካ የምስሙ ዳዊት 30:12 The law is good to all, and his tender mercy are all over his works. Bless him, 145 died. Ab እግዚአብሔር ዝወከል ትስቢቱ ከዓ ኣብ እግዚአብሔር ዝብር ሰብ ብሩህ እዩ ኣስሜረ 17:7 ኣቱም ፍራቴ ብዙሓት ነቢያት ናሃሶት ወፂኦም ኣሎ እሞ መናፍስቲ ንኣምላኽ ኣይትኮይኑ መርምሩ እምበር መናፍስቲ ዝብሉ ኩሉ ኣይትእምኑ አምላክ ናይ ዘለዓለም ህይወት ዝሃበና እቲ ምስክር እዚ እዩ እሞ እዛ ህይወት እዚኣ ኣብ ወዱ ኣላ 1 ዮሃንስ 5:11 ተስካ ጎታና ኢየሱስ ክርስቶስ ምስ ኩላኩም ይሁን አሜን Romans 16:24 Glory to God. Glory to God in the highest on earth, peace God word toward men. Luke chapter 22, chapter 2, verses 24. Who's next? She shall bring forth a son. You shall call his name Jesus, he who shall save his people from their sins. Chapter 1, verses 21. كلهم ነገስታት ከአብ ቅድሚኡ ከፈገሞ በዘለዎ ኣሕዛብ ክልክልዎ እዩ መዝሙር ዳዊት 72:1 አምላክ ናይ ዘለዓለም ህይወት ዝገበረና እቲ ምስክር እዚኣ እዩ እሞ እዚኣ ህይወት እዚኣ ኣብ ወዱ ኣላ ቀዳሚ ዮሃንስ 5:11 The testimony is this, that God gave to us eternal life, and this life is in his Son. 1 John 5:11 For God so loved the world that he gave his only begotten Son, that whoever believes in him shall not perish but have everlasting life. John 3:16 Come on, everybody. Let's go. Good job. Good job. Thank you. Come on, guys. Come on.
Can you sit down? Go to the other side. Yeah, yes, move here. Okay, good. Okay, move fine. Go to the other side. Scoot over, scoot over. Nafti. Yeah. Stand up. It's good. Stand up, guys. Let's go now. All right. Stand up. Oh, I think that's side kick. ولد عبي مثالي مدحاني عبي مثالي مدحاني تقعد عبي مثالي مدحاني تقعد على عبد فبدنجل سواد على عبد فبدنجل سواد أبي ذلهم مدحاني تقهدي أبي ذلهم مدحاني تقهدي أبي ذلهم مدحاني تقهدي أبي ذلهم مدحاني تقهدي قال ورد هذا
آبي مدحني تقعد آبي مدحني آبي مدحني تقعد آبي مدحني تقعد. Me and presents. The reason for the season is us. Also, don't forget about shopping and decorations. They are a must. Ho ho ho! Merry Christmas! That's what I thought, but my parents keep telling me it's about this Jesus person. I don't even know who that is. Jesus Christ has an incredible story, and he's the reason for the season. Santa Claus is created for the present side of Christmas, but that's not all that Christmas is about. Okay. The angel blessed Mary with the astounding news that she will give birth to the Son of God. Mary was frightened with the invasion and surprising news that the fact that she has never met any man. The angel told her everything spoken by God is possible. Her relative Elizabeth, who was called barren, has also conceived a son in her old age. Mary listens intently to what the angel tells her and takes the news extremely well. The angel departed from her. Mary arose and went to the house of Zacharias and greeted Elizabeth. ቅዱስ ገብርኤል መልአክ ካብ ኣምላኽ ተላኢፉ ቅድስቲ ድንግል ማርያም በዘደንቕ ብስራት ወዲ ኣምላክ ክትፀንስን ክትወልድን እግዚኣብሔር ከም ዝሓርያ ኣበሰራ ንሳ እውን በቲ ዘረብኡን ምስ ሰብኣይ ውርክብ ስለ ዘይነበራ ሰንበደት እቲ መልኣኽ ከዓ እግዚኣብሔር ዝሰኣኖ ከም ዘየለ ምዃን ትበሃል ዝነበረት ዘመዳ ኤልሳቤጥ እውን ናይ 6 ወርሒ ጠንሲ ሒዛ ከም ዘላ ነገራ ማርያም እውን ብምሉእ ልባ ብትሕትና ኣመለቶን ተቐበለቶን እቲ መልኣክ ድማ ካብኣ ሓለፈ ማርያም ድማ ተቐላጢፋ ናብ ቤት ዘካርያስ ኣትያ ንኤልሳቤጥ ሰላም በለታ ኣቲ ምልእቲ ትጋ እግዚኣብሔር መሳሒ እዩ እሞ ደስ ይበልኪ ካብ ኣንስቲ ኩለን ብረክቲ ኢኺ ኣብ ቅድሚ ኣምላኽ ትጋረየብኪ ኢኺ እሞ ኣይትፍርሂ እነሆ ክጠንሲ ወዲ እውን ክትወልዲ ስሙ ከዓ የሱስ ክትሰምዮ ኢኺ ንሱ ዓብይ ክኾን ወደልኡን እውን ክበሃል እዩ እግዚኣብሔር ኣምላኽ ድማ ዙፋን ኣቡ ዳዊት ክህቦ እዩ እዚ ሰብኣይ ከፈለኩ ከመይ ኢሉ ክኸውን እዩ መንፈስ ቅዱስ ክወደኪ ሓይሊ ልኡልን ከትለኪ እዩ ስለዚ እቲ ዝወለድ ከዓ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ እታ ዘመድኪ ከአምላኽ ነሳኖ ነገር ስለዘየልቦ ኣብ እርጋና ወዲ ጠኒሳ ነታ መሃን ትበሃል እዚ ወርሒ እዚ ቻቻያ እዩ እንሆ ካብ በርያ ዘረባሃ ይኾነኒ ድንግል ዓሌት እስራኤል ዓሌት እስራኤል አየቺ ስሉስ ፈጣሪ ፈጣሪ ዓርቅዮም ሰማይ ምስ ምድሪ ሰማይ ሰላምታ ቅዱስ ገብርኤል ገብርኤል ማርያም ድንግል ዓሌት እስራኤል ዓሌት አረየቺ ስሉስ ፈጣሪ ፈጣሪ ክትዓርቅዮ ሰማይ ምስ ምድሪ ሰማይ ሰላምታ ቅዱስ ገብርኤል እስራኤል ዓሌት እስራኤል አረዩኺ ፍሉስ ፈጣሪ ፈጣሪ ንኽዓርቆም ሰማይ ምስ ምድሪ ሰማይ Elizabeth.
Nisihi kabanesti brekti ihi, frukestawan brahiu. Ade goita nabai ketmetzi izi kabe kolene. Enoho demsti selam tahi misemamku abkerse hitsad bahagos teserasere. ለስፌን ለእግዚአብሔር ትቢኦ መንፈሴ ከአብ በአምላክ በቲ መድኃኒየ ባህ ይብለዋ ውርደት ባርያኡ ስለዘራይ ኢቲ ሀያል አቦ ነገር ጌሩለይ እዩ ኢሙ ስሙ ቅዱስ ይሁን እነሆ ካብ ሕጂ ኩሎም ወልዱ ብርክሲ ክብሩኒ እዮም። كلهم يبلوا بعبرو كدسك In those days, a decree came out from Caesar Augustus that all the world should be enrolled. Because Joseph was from the house and family of David, he took Mary to Bethlehem, the city of David, to enroll. Unfortunately, every hotel is taken, so Mary is obligated to give birth to her firstborn son in a manger, and she wrapped him in bands of cloth. There were shepherds in the same country staying in the field and keeping watch by night over their flock. An angel of the Lord stood by them, and the glory of God shone around them. በቲ ቅነ እቲ ኩሉ ዓለም ክፀሓፍ ካብ ቄሳር ኣጉስቶስ ትእዛዝ ወፀ በቲ ናይ ቄሳር ኣጉስቶስ ትእዛዝ መሰረት ንክፀሓፍ ካብ ቤት ዳዊት ዕሌት ስለዝነበረ ዮሴፍ ድማ ንማርያም ሕሪቱ ሒዝዋ ናብ ቤተልሔም ዓዲ ዳዊት ይደየበ ግዜ ሕርሳ ምስ በፅሐ ናይ ጋይሽ ማሕደር ስፍራ ስለነበረ ኣብ መብልዕ ማል ብኹር ወዳ ወለደት ጨርቂ እውን ጠቕለለቶ መልኣክ እግዚኣብሔር ከዓ ናብቶም በለይቲ ማሎም ክሕልዎ ኣብ መሮር ዝሓድሩ ጓሳት ኣብ ጥቕኦም ደው በለ ክብሪ እግዚኣብሔር ኣብ ዙርዮም ኣብርሀ Angels. Keep walking and stand. Zebra. Shepherd.
እንሆ ሎሚ መድሃኒ ኣብ ኣዲ ዳዊት ተወሊድልኩም ስለ ዘሎ ንሱ ካብ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብዪ ኣገውሲ ይበስረኩም ኣለኩ እሞ ኣይትፍርሁ ምልክት ድማ እዚ ይኩንኩም ኣብ መብሊ ማልባሌባ ዝተለለ ህፃን ክትረኽቡ ኢኹም ክብሪን ኣምላኽ ኣብ ላዕሊ ሰላም ከኣ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም ምድር ስምረቱ ለሰብእ ሃሌሉያ ሃሌሉያ እግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም ምድር ስምረቱ ለሰብእ ሃሌሉያ ወሰላም ስምረቱ ለሰብእ እዚ እግዚኣብሔር ዘገለጸልና ኳን ነገር ክንኢኑና ኢና ቤተልሔም ንክድ
Jago, Amen, melody, Amen, Jago, Jago, Amen, melody, Amen, Jago, Jago, Amen, melody, Amen, Jago, Jago, Amen, melody, Amen. 3 wise men came to Jerusalem to look for the baby who was born king of the Jews. They followed his star and have come to worship him. When Herod the king heard it, he was troubled. He gathered together the chief priests and scribes of the people. He asked them where Christ would be born. ሰለስተ ስበብ ጥበብ ነቲ ዝተወልደ ናይ ይሁዳ ንጉስ ክርእይዎ ብኮከብ ተመሪሖም ንሰግድሉ ናብ ኢየሩሳሌም መፁ። ንጉስ ሄሮዶስ ሰሚዑ ሰበረ። ንሱ ድማ ንኩሎም ሊቃውንቲ ካህናት ጻሕፍቲ ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም። No, this way. You're talking to him first. Give this to him and then you answer. እቲ ዝተወልደ ንጉስ ኣይሁድ ኣበይ ኣለ? ኮኸብ ኣብ ምብራቕ ርኢና ክንሰግደሉ መፂና ኣለና። I'll take you to the king's palace. We would do the same thing with the Okay. እቲ ዝተወልደ ንጉስ ኣይሁድ ኣበይ ኣለ? ኮኸብ ኣብ ምብራቕ ርኢና ክንሰግደሉ መፂና ኣለና። ክርስቶስ ኣበይ እዩ ዝወለድ? ኣብ ቤትለሔም ኣብ ይሁዳ ነቢያት ከም ዝጻፈዎ ኣቲ ቤትለሔም ምድሪ ይሁዳ ንህዝበይ እስራኤል ዝውል ሹም ባባኪ ክወስድ እዩ እሞ ኣብ ሹማውንቲ ከቶ ኣይትንስን እኺ ናብ ቤትልሔም ከድኩም ብዛዕባ እቲ ህግሳን ኣርግስኩም መርምሩ። ምስ ረከብኩሞ ኣነ ክየ መጺ ክሰግደሉ ኣፍልጡኒ። ብኮከቡ ትምህርትና ከምብራክ ዝምታና ሰብ ጥበብ ኢና እነሆ ጌት በረከት ህዝና ቅድሚኡ ክንሰግደሉ መቲና እታን ኣምቴ ኣለሁ። All right. ኣነ ወርቂ ኣምቲየ ኣለኹ። ኣነ ከርቤ ኣምፂየ ኣለኹ። ኣነ ከርቤ ኣምፂየ ኣለኹ። Okay. King Herod wanted to kill the baby. He secretly called the wise men, sent them to Bethlehem, and asked him to bring him word so he will also go and worship him. ንጉስ ሄሮዶስ ነቲ ህፃን ክቀትሎ እውን ወሰነ። ነቶም ስበብ ጥበብ ብሕቡእ ፀውዖም ናብ ቤተልሔም ድማ ሰደዶም። ምስ ረኸብኩሞ ኣነ ከዓ መፂዐ ክሰግደሉ ኣፍልጡኒ በሎም። Okay. So the wise men went on their way, and the star they had seen in the east went ahead of them until it stopped over the place where the child was. When they saw the star, they were overjoyed.
On coming to the house, they saw the child with his mother Mary, and they bowed down and worshipped him. እቶም ሰብ ጥበብ ካብ ንጉስ ሰሚዖም ከዱ እነሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህፃን ዘለዋ ቦታ መፂኡ ደው ክሳዕ ዝብል መርሖም ነቲ ኮኸብ ምስ ረኣይዎ ኣዝዮም ተሓገሱ ነቲ ህፃን ምስ ማርያም ኣድዩ ረኣይዎ ፍግም ኢሎም ሰገድሉ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ That's wonderful. Is that it? That's wonderful. Is that it? That's wonderful. Is that it? I mean, is that the whole story? There is a little more. King Herod ordered every baby boy under the age of 2 in Israel to be killed. So Joseph, Mary, and the baby Jesus had to run away to Egypt. When it was safe to return, the child Jesus and his family traveled back to Nazareth where he was raised. Jesus was the Son of God, and he did all of the things that were prophesied about him. He lived a perfect life and died on the cross for all sin, and rose again to live forever. Now he sits at the right hand of God the Father, and one day he will come to judge the world. ማርያም ተወሊዱ ተወሊዱ አሰይ አሰይ ተወሊዱ ካብ ሰማያት ሰማይ ወሪዱ ካብ ማርያም ተወሊዱ ትለዋ ኣምላኽና መዓዝ ምስ ተረኽበት ገነት መሕደሪትና እሰይ እሰይ ተወሊዱ እሰይ እሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ አሰይ አሰይ ተወሊዱ አሰይ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ ንምሕረት ወሪዱ ካብ ሰማይ ናባና ንህዝቡ ኸድሕ ካብ ክፉ ሕማምና አሰይ አሰይ ተወሊዱ አሰይ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ አሰይ አሰይ ተወሊዱ አሰይ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ሰማይ
ማርያም ተወሊዱ ብርሃን አምጽአሎ ንእምነት ንህዝቦ አማኑኤል ብጸልማት መዓዲ አሰያ አቡኸ ይደኽሙ አሰይ አሰይ ተወሊዱ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም አሰይ ተወሊዱ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ እግዚአብሔር ልኤኮ ነቲ ሓደ ወዱ ንሱ ፈትዩ እዩ ከምኡ ንዓለሙ አሰይ ተወሊዱ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ አሰይ ተወሊዱ አሰይ ተወሊዱ ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ Thank you. Thank you. Bye. ደቅና ብጣዕሚ ብዙሕ ሰሪሖም ብዙሕ ፕራክቲስ ገይሮም ፕሮፌሽናልም ተደይኮኑ አይ ቲንክ ፅቡቅ ገይሮም እዮም ሓደ ግዜ ኣጣቀውሎም Thank you so much for these wonderful kids. They have been practicing so hard, trying to show what they learned. And we appreciate every effort that they made, including their parents that helped them practice, including all the Sunday school teachers and parents that helped out. We're not all professionals, but at the same time, we try our best to make sure that our kids are represented in our church. Thank you so much. Please clap for that. እግዚአብሔር አምላክ በረኸቱ የብዝሓልኩም ኩሉ ንገብሮት ሽልማት ንዓና እዩ እቶም ጽቡቕ ንርኢ ዘለና ድማ ክንምርቕ ግዴታና እሞ አምላክ አገልግሎትኩም ይባርኽ ዓስብኩም ከ ይሃብኩም ደቅና ከዓ ፐርፌክት ዝበሃል የለን ኤልሳ ኩልና ጎደሎ ኣለና አምላክ ፐርፌክት አምላክ ከዓ ነቶም ዘይብቑዓት ብቑዓት ገብረና እሞ እንድሕር ብፍቓድና መፂና አምላክ ምላኣልና እዩ ደቅና ታንኪዩ አምላክ ባረኽኩም አምላክ እዚ ኩሉ ግዜ ካብ አፍኩም ዝወፅእ ናይ ቃል ምስጋና ናይ እግዚአብሔር ዕድልኩም ናይ ኩሉ ሳብ ገበሮ እግዚአብሔር Let this one be your portion, to praise him, to worship him, to glorify him, God, always. God bless you, Zamdakai. You did a wonderful job. Thank you. Okay? Thank you. Sometimes we're not here just to show you all something. We're here so that you guys can learn just like us. Thank you. Excess. Wow.
Yes. Oh. Thank you. ካብዚ ኣወፂና Sunday school class ኣለና ነናብ ክላሶም እዮም ዝኸዱ. We have classes Sunday school. We have classes. Please go to your classes. Straight to your classes. Thank you, መምህር. We have classes. እግዚአብሔር ተመስገነ ይሁን ዝወድና መወዳእታ ዝበላ እንታይ ነርኩም ኣብዚ ደው ኢልና ነዚ ዝገበርናዮ ክትርኢና ዘይኮንናሲ እንታይ ኢሉ ከማና ንስኻትኩም ድማ ክትመሃሩ ሕጂ በሓባር ኮይና ንመሃር በሓባር ኮይና ንዝምር በሓባር ኮይና ንመስግን እምበር ዝርአን የብልናን እዚኣ ናይ ብሓቂ ዘኹሉ ሻብ ዝብላ ነስተውዕለላ ምስኦም ኮይና ክንዝምር ምስኦም ኮይና ክንመሃር እግዚአብሔር አምላክ በአፍ ህፃናት ገሩ ይዛረብ ይሞ ጽኒልና ክንሰምዖም ካ ይግባአና እግዚአብሔር ተመስገነ ይሁን ደሓን ደሓዲርኩም ረብሽን አራይ ደሓን ደቀኒኹም ናብዚ ገጽና ደሓን ናብዚ ንግበር ትድምጽኒ እግዚአብሔር አምላክና ተመስገነ ይሁን እንኳዕኻ ናብ ብርሃነ ልደቱ በሰላም በሐጎስ አብጽሐና ከምዚ ደቅና ከርኢና ከምብብልና እንድጸንሑ ጎይታ መድኃኒ ንዓይን ንዓኹምን ንኹሉ ዓለም ዝኸውን መድኃኒ ተወሊድልና እሞ ታሪኽ ኣይኮነን ዛንታ ኣይኮነን ሎሚ ነፍስ ወከፍ መዓልቲ ነዚ ልደት ዝናዘከርና ኣብ ልብና ኣብ ህይወትና ቦታ እናሃብናዮ ከምቲ ቦታ ሲኢኑ ሆቴላት መልኡስ ኣብ መብልዕ ማል ተወሊዱ ዝተባሃለ ዘይኮነስ ሎሚ ኣባይን ኣባኹምን ቦታ ክረክብ ኢና ከነጣጥሕ ዘለና ካብኡ ተማሂርና ሎሚ ንሕና ቦታ ከነዳልወሉ ኣብ ህይወትና ክውለድ ኢና ከነጣጥሕ ዘለና ቅድሚ ናብታ ርእስተይ ምእታወይሲ ኣራይ ድሕሪት ዘለና ዕፀወን እመተን ማዕፆ ኣመገሻ በፂሐ ድሓን ተመሊሰ ብጸሎትኩም እግዚአብሔር ይመስገን ኢለ መሰመስገንኩ ዘረባ ድሕሪ ኢላ መጽያትኒ ዓዲ በፂሐ መጽያት በልኩስ ማዓንጣ ብሉን ሓሞት የብሉን ገለ ትብል መጽያ ኸባድ ሓቀ ሕጂ ታመልሲ ግን እንታይ እቲ ዝበፅሕዎ ኸሪአካሲ መብፃዓት ኹነኒ ንዓመታ ሒዘካ ኸይድ ፍታ ዘብፅሕዎ ከብፅሓካ እየ ዝብሎ ክወስደካ ይባዕለይ ንዑራ እዩ እያ بحسب مسخا خيد انت لن انت تبعو حيزو يخيد خيل እግዚአብሔር አምላክ ሁሉ እንዲዝካአሎ አብተሰብና ዘለዎ አብተህዝብና ዘለዎ ሁሉ እንታዩ አድና ቦታና እዩ እግዚአብሔር አምላክ ተመስገነ ይሁን ከምኡ ኾነልና ይኻ ከምኡ ኾነልና እዩ ንእግዚአብሔር ጥራይ ንለምኖ ድሳአኖ ነገር ካየለን ረቡዕ ለይቲ مسبقشي بزيدو إلنا خلناس تخبان حيزة متيس أبدي أمسقل قوا بقشي خوريو دحراي أنا يتردأت إنن لكان السنة أنا تيتخدين وأخو السار فيدو أنا دم أنا تنات خير أخواب ذي العلب بركي زين كما يقرنا خمنة تعارقنا أباهم كقد فايش مقلنا أباهم إلنا لنا مو تحرى تردياتو طبيعي تتخون أي مملسان يلقلت فاوحد سلطة بالله كباقن ولا تتقوسس دحانيا تبرابيرنا دلنا حجي جابير أملاح تمسكنا يخون نزم برابريناي لومي كان فقادو نيشتي كابزا لو مزتنبت لنا قال أملاح كان كافل وانجل ماتيوس معراف كلته كاب حدا 17 قلت نيشتي كان ببا امو حنت قال وسيدنا زياد كنري آخن ملختانا عنا انتاي خنري اينا نقص إيسوس بزمن نقص هيروس أبيت لهم مدري يهودا مستولده إنه خاب هاجر مبراق زتلعلو سبت باب اتزتولده نقص أيهود أبي الله كوخبو أبر حقري إنامو كنسجد له متينا النابلو
ናብ ኢየሩሳሌም በጽሑ ንጉስ ሄሮስ ነዚ ሰሚዑ ተሸበረ ኩሎም ህዝቢ ኢየሩሳሌም ውን ሙሱ ተሸበሩ ንሱ ድማ ንኩሎም ሊቃነ ካህናትን ናይ ህዝቢ መምሃራን ሕግን አኪቡ ክርስቶስ አበ እዩ ዝውለድ ኢሉ ሓተቶም ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝቢ እስራኤል ዝጓስዮም ሹም ካባኸ ክወፅኡ እሞ ካብ ሽማምንቲ ይሁዳ ክቶ ኣይትንእስን ኢኺ ዝብል ብነቢይ ጽሑፍ ስለ ዘሎ ኣብ ቤተልሔም ናይ ይሁዳ እዩ በልዎ ድሕርዚ ሄሮስ ንሰብ ጥበብ ብሕቡእ ፀውዖም ካባታቶም ድማ ዘመን እቲ ዝተረኣዮም ኮኸብ ኣጸቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊፅኩም መርምሩ ምስ ረኸብኩምዎ ኣነ ከዓ መፅየ ክሰግደሉ ንገሩን ይበሎም ንሳቶም ከዓ ካብ ንጉስ ሰሚዖም ከዱ እንሆ እቲ ብምብራቕ ዝረኣይዎ ኮኸብ ኣብ ልዕሊ እታ ህፃን ዝነበራ ቦታ መፅዩ ክሳዕ ዝቐውም መርሖም ነቲ ኮኸብ ምስ ረኣይዎ ዕዙዝን ብዙሕን ሓጎስ ተሓጎሱ ናብ ቤት ኣትዮም ነቲ ህፃን ምስ ማርያም እንኡ ረኣይዎ ተደፊኦም ሰገድሉ ሳጥኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ ናብ ሄሮስ ከይምለሱ ኣምላኽ ብሕልሚ ስለ ዘጠንቀቖም ድማ ብኻልእ መንገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ ክብርን ምስጋና ንኣምላኽ ይኹን ሕጂታ ቁፅሪ 10 ዘላ እዞም ደቅና እውን ከንብብዋ ዘርፈዱ ነቲ ኮኸብ ምስ ረኣይዎስ ኣዝዮም ብዙሕ ሓጎስ ተሓጎሱ ኣዝዮም ብዙሕ ሓጎስ ተሓጎሱ ኣብዚአን ስለምንታይ እዮም ብዙሕ ሓጎስ ተሓጒሶም ክንርኢ እዞም ሰባት እዚኣቶም መን እዮም ኣገዳሲ እዩ ንዓና ንምንታይ ዕላማ እዮም ክንድዚ ዝኣክል ርሕቐት ተጓዒዞም ንጉስ ሄሮስ ኢየሩሳሌም ብኩላ ማለት ሕጂቶም ክርስቶስ ዘይተቀበሉ ማለት እዩ ኩሉ ክብል ከሎ ዝበዝሑ እቶም ዘይተቀበልዎ ማለት እዩ እምበር ኩሎም ንክርስቶስ ኣይተቀበልዎን ማለት ግን ኣይኮነን ዋላ ኣብታ ናይ ሮሜ ምዕራፍ 11 ዝነበረት እውን እስራኤላውያን ኩሎም ክድሕኒኦም ይብል እቶም ንክርስቶስ ዝተቀበሉ ኣብቲ ዘይምእማኖም ዝጸንዑ ግን ድሕነት ዝበሃል ይብሎም ስለዚ ንጉስ ሄሮስን ኢየሩሳሌም ስለምንታይ ተሃዊኾም ታይኦም ኮይኖም ተሃዊኾም ካብዚ ንዓናኸ እንታይ እዩ መልእኽቱ እዚአን ክንርኢ ሕፅር ኣቢልና ዋላ ሰዓት ክትሕዙለይ ምልክት ገብረለይ ተሪኽብኩም ክሕፅራ ክፍትን እየ እንተዘይደቂስኩም እያ ግና ትኽስ እንተዘይልና ኣነ ክሕፅራ እያ ትኽስ እንተኢልና ግን ከምዘን ኣዴታት ዝብላ ንስዋ ሽሽ ግደፍ ክንጋደፍ እያ ሕጂ እታ መጀመርታ ዘላ እሞ ንርኣያ እንሆ ካብ ርሑቕ ምብራቕ ዝተላዕሉ ሰብ ጥበብ እቲ ዝተወልደ ንጉስ ኢሎም ኣብኡ ከለዉ እንሆ እቲ ዝተወልደ ንጉስ ኣይረኣይዎን እኮ ዘለዉ እቲ ዝተወልደ ንጉስ ኮኸቡ ኣብ ርሑቕ ርኢና እሞ ክንሰግደሉ መፂና ኢሎም ናብ ቤተ መንግስቲ እዮም ከዓ ከይዶም ናብቲ ቤተ መንግስቲ እዮም ከይዶም ኣብዘን ተዋስኦ ናይዞም ደቅና ክሰርሑ ከለዉ ሓንቲ ነራ ወሰኽ ቁሩብ ዘይረኸብክዎ ኣብ ፅሕፍቲ ንዑናይ ናብቲ ፓላስ ናይ ንጉስ ክወስደኩም ትብል ከምኣ ኣይትርከብን እያ ግን ናብቲ ዝገመትዎ ንጉስ እሞ ኣብ ቤተ መንግስቲ ክውለድ ዝኽእል ኢሎም ናብቲ ንጉስ ናብ ሄሮስ እዮም ከይዶም ቀጥታ እዮም ንዑ ረኺቦሞ እቲ ከመይ ገይሮም ከም ዝረኸብዎ ንመን ሓቲቶም ኣብ ኣፍ ደገ ገለ ዝብል ሓበሬታ የብልናን ስለዚ እቲ ዝተወልደ ንጉስ እቲ ከም ዝተወልደ ርግፀኛታት እዮም ንጉስ ምዃኑ ከዓ ኣርጊፆም እዮም ዝዛረቡ ዘለዉ ስለዚ እንታይ ኢና ንርኢ ዘለና እዞም ሰባት እዚኣቶም መን ምዃኖም ይሕብረና ኣብቲ ኣቦታት ክገልፅዎ ከለዉ ትንቢት ዝፈልጡ ናይ ስነ ኮኸብ ኣስትሮሎጂስት ዘፅንዑ ሰባት ከም ዝኾኑ ይሕብር ካበይ መፂኦም ካብ ርሑቕ ምስራቅ ካብ ፋርሲ ከምዚ ናይ ሎሚ ኢራን ዝበሃል ዘሎ ቦታ ካብኡ ከም ዝመፁ ይነገረና ሕጂ ኮኸብ የፅንዑ ዳ እምበር እዞም ኩሎም ከዋኽብቲ ይፈልጥዎም እዮም ማለት እዩ ሕጂ ብዚ እዋን እዚ ዝረኣይዎ ኮኸብ ግን ካብቲ ኩሉ ግዜ ዝፈልጥዎን ዘፅንዕዎን ኮኸብ ፍሉይ ክኸውን ኣለዎ ሰማያዊ ኮኸብ ኣዝዩ ድሕሪ ብዙሕ መፅናዕቲ እምበር ንሕናስ ናይ ኮኸብ ካብ ኮኸብ ይመስሉ ኢልና ክንሓልፎም ንኽእል ኢና ሳቶም ግን ኣዝዮም ዝመራመሩሉ ስለ ዝፀንሑ ሓደ ፍሉይ ዝኾነ ተርእዮ ዘለዎ ኮኸብ ምስ ረኣዩ
إزي ملكت جن تايك أدفولت تصنيحهم خون لهم تنبيت كوادا أنت يمزب لهم كاب يهودا كاب دتصدو كهنات كي ترفع من يروم يمزب لهم بزح جزء أبزي دكنا خسر حقله بزخان خسرهم قال لها كندي سبات كوينا مسمعهم كندي سبات كوينا مسمعهم سبت باب يوم عزيم مستوعالتي فلاسفاتات يوم كندي سب كوينا مكسمعهم حجي مبزحتو خم إنا نسأله مبزحتو سلسته خام من تاي مسلكم كابتن وهبتاتهم كون خيلي ورقي عطان كربي امهيبهم سلسته تحسطو يلمتهم قد زخلو قعزور يخمم خندي مدرب دام كاب إيران ذاكل ناب يرسالم كون خلو سلسته سب لبينهم كقعزو تخلو يلم بزحات خون يخوليهم بزحات خون يخوليهم سلسته تراي خون أي كلني قلنا تقصرهم بزي قدس زم سبازياتهم تنبيت زفلطو كواخب تزصنعو زتمارا مرولو ما فلي زخونه خخب سماوي ملእኽቲ ዘለዎ خخب مسرأيو ام ጉዕዞኦም ጀሚሮም ርግፀኛታት ከ ኮይኖም እቲ ዝተወልደ ንጉስ ኢሎም ሕጂ ትንቢት ኣብ ምንታይ ነይሩ እንተዳሪእና ኣብ ዘፍጥረት ኣበስ ዳህና ቤት ወልደ ኣብ ዘፍጥረት እንተዳሪእና ዘፍጥረት 49 ፍቅዲ 10 ሸሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ከዓ ካብ ማእኸል ኣእጋሩ ኣይዝምብልን ህዝብታት ይእዘዝዎ ዝብል ተስፋ ድሕነት ኣሎ ብዚ ምልክያስ 5 ፍቅዲ 2 ድማ ኣዝያ ኣግሂዳ ትዛረብ ግናኸ እቲ ኣብ ማእኸል ኣሽሓት ይሁዳ ዝነኣስኪ ቤተልሔም ኤፍራታ እቲ ምጽኡ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወጸለይ እዩ ይብል ካብ ጥንቲ ዘለዓለማዊ መጀመርታ ዘይብሉ ሕጂ ግን ስጋ ክለብስ እዩ ካባኺ ክወጽ እዩ ክብል ከሎ ስርሑ ድማ ገዛኢ እዩ መመሓደሪ እዩ ጓሳ እዩ ይብለና ስለዚ እዚ ትንቢት እዚ ፈልጡ ኣለዉ ኣነ ሕያዋይ ጓሳኤ እቲ ሕያዋይ ጓሳ በጃባጊዑ ህይወቱ ይህብ እቲ ዘመሓድር እቲ ገዛኢ ንሱ እዩ أبس لازم دقة كايد لا يعني have a seat with mommy thank you have a seat with mommy okay لا okay دحن نعخاتكم ترى يكون استلاي نعيد حسب الشريقة من مسأم تصوت مأذيني أبرأي يوحنس دما نقص مخانو لأنما وانجيل دما خمس كنا حجي أب معلتا وصلتنا نقوليتان كريستوس نقص ترايدينا نبلو تذكروا هذا نايزوت صلت كامل دقمن صلتات حنتي ناكتك زيون سبهاك نباركك زيون تأمنك نسألك زيون نستبقاك ونجني لك اسمك ولا كيسجل كل ويت كأنه كل لسان أنت وأتو أملاك أمالك وقتي أجاز ونقص نقص نسخاسي أملاك أمالك تيخا قويتو تيخا نقص نقص تاتيخا أملاك أمالك تيخا قويتو تيخا نقص نقص تاتيخا نقص ترى يكونن ترى نقص يكونن أبرأ يوحنس كا 19 فقد 16 يسوع كريستوسن نفردي كمص كله أبلبسون أم حقولتون دما نقص نقصتات قويتاتن زبل تصحيفوا الله يبل سلازي أبيت لهم نا يهودا كل المخانو أصبيقهم تنبيت زفلتو فلي ملكت كوكب مصر أيها زتوقع عزو سبات مخانو مينان حجي توقع عزو من رأيو كنتي رحقات يوم تخرج زلو نمان كرغبو نت نقص نقصتات نقص رايد يكون نقص نقصتات كلتا بيتلهم كم زلوها مصحف قدس نري حانت بيتلهم نا يهودا حانت خا بيتلهم ناي زابلون بالمصحف مسافنتي فقد
معرف 10 كلتا فقد شمونتن 10 حجتا ناي زابلون ناي كونتن تا بيتليهم ناي يهودا نعقت بوتا بزح تثبيت زي قبرلا اس بوتا قال وريات سبات مستولدلو وي مس وصلو اتبوتا خبر كوينو عد بعل كستو يبال حقيقي عد بعل كستو يبال اتي بوتاسي بوتم سبات شم يركب بانصارو زخون دما الله عبي ندحر كوين تختما كستو كوي عدي يلو دما نسب كمزي ما مكحو قبرئ اجبتلهم جن نعقت زنبرت حجي مولادنا يقويتا خوينا عبي خبر رخيبه زنا رخيبه سلازي ناب بيتلهم كيدوم ناب نغس هيروس كيدوم ابيته منغستي زولد سلازبلو حنت تاغيغوم زيا كفلت واي كالون ابي يزلو طرايلهم حاتيتهم نغسي جن نابت بيته منغست خيدوم نسو جن امنتاي توليدو هم بالعمال توليدو سلازي هيروسن بزلا يهودان زينا زمسمعوا بزلا يرسالم تهوخو تخوينم تهويهم نغوس يهودا مسمعه نغوس تخوينو نعو اليو نغسنت كوسدو اليو نسو زحاسبو زلخا بنغسنت قصنح تتخايلون نبدو خم حلالفو سو ساعتنا دق سبات اتي وهبتو قربتي كستوعلاي كالن مرمرو رأيو تايز بلا ملكت زي تايز بلا خوخوبي مريحكم تابي كمصيخم اي بلو من تانو غست بال شو مسبلتو جن نتوم ممهران حقن صحافتن اسرائيلاويان نعوم كحتم كيدو ممهران حقن اي حزب يبلو نعوم كحتم كيدو ابي دي زولد الو بنصر كاساتهم كا ابتلهم ليقانا كهناتن نا حزب ممهران حقن ابيتلهم نا يهودا كم زولد تنبيت كم زلو انا صيرم نغرو مچم እግዚአብሔር كدفنلካ خلو ات እግዚአብሔር አሰራርሑ ግሩም مخانو ها بلو خيدون بيتلهم يرخبوا مو ارجزكم مسفلتكم زعبو نغورنا انا ها كيدا خسقدل لي نايكن عناده بحسب دلنا مساعتهم دا زي كي تخوينو እግዚአብሔር ጥበብ አይሃቦን እግዚአብሔር ጥበብ አይሃቦን ተሰዊርዎ بعبيس نربحو دا زي وعلو مدحاني توليد لكم ابيت الهمنا يهودا مدحاني توليد لكم اتبسرات نخل عالم زخون إلو نقواسات كي ترفزت نقرأ نعون كومي توهيبو نيرو نو نقوس توليد لو تا عينت نقوسيو مقانا انت يديو دقافيي ردائي يديو دفائي إلو حتى تقبو نيرو اي مرمرن كن نسون صعبتون توم بربحا مسؤول تأساسر كلهم تهويهم تربيشهم مغنياتو اتنعوم زتوهاب هياب اي فلطون تحس خان زي فليت كايو اب هوا ام رباط اب شجري خاتنبر اتي كفلطو زنبرم كن اب إسياس معرفت شعته هصان توليدلنا ود توهيبنا ايمو اتي غزاتو امون كوبيو سمون غروم مكار برتع املاخ برتع املاخ ابو العالم مسفن سلامين زوخ زي كون اسني ابو العالم مسفن سلامي نيرو سان غنصلا بيلو منباب نهو كتم كينو تتحيزاز نبرت افتا ملخت كن مسفن سلام هدأت ذهب دحنت ذهب امبر دهوخ اين برن اجي انتي رئينا لنا اتوم سبطبب كابر حق توعيزهم نقويتا كرخبو بحق خمس تولدي بيت ملكتاتن تنبيتاتن اللاقيبهم كي رأيو خلو اتز تولدي نقوس ايهودي لهم نقوس مخانخ رقاقيتهم كم تولدها مسكيرهم مصر ايود ما خيدهم هي باتهم هيبهم سقيدهم اللو يبلي
ወርቂ ንጉስ ምዃኑ የመልክት ዕጣን على بكشيم زعتنا لاخ كربخه نموتو نسقايو يملكت اذا حيزم مصيم هدي تفلطتهم عميق من بارو يريك كاز كهني بسقايك حلفي بجانا حلفي نغوسيو ورق خاي غبوي اتم صحافتن ممهرانن كا تنبيت እናተንተኑ ንዑና መኸሩዚ ኮፍ ትፍጻሜ ብድሕር ገዝኦም እዩ ዘሎ ወይለ ሞት ንበዮ ዝነበርና ብትንቢት ዝነገረና ዝነበረ ንሰብ ንነገሮ ዝነበርና ክውን ኮይኑ እሞ ምስተም ከምቶም ጓሶት ንዑና ንርአዮ ንሕና ድማ ክብሉ ይግብኦም ነይሩ እንተኾነ ግን ነጊሮም ሓቢሮም ንዖም ግን ዘይጥቀሙሉ ፍልጠት ንፈልጥ ግን ኣብ ጥቕምና ዘይነውዕሎ ፍልጠት ንፈልጥ ተነገረና ግን ኣብ ጥቕምና ዘይነውዕሎ ንነግር ንሕና ግን ዘይንረብሓሉ ሎሚ እዚ ንዓና እንታይ እዩ ክልቲኦም እዚኦም ንርአዮም ሰብ ጥበብ ካብ ርሑቕ ተጓዒዞም ክንደይ ደኺሞም በቲ ትንቢትን ብራእን ጎይታ ከም ዝተወልደ ረጋጊፆም ንጉስ ኢሎም ክሰግድሉ ክመፁ ከለዉ ሄሮስን ሰዓብቱን ኣብ ዙርኡ ዘለዉ እቶም ሊቃነ ካህናትን መፅሓፍቲ ሕግን ድማ ትንቢት እናነገሩ እናመኸሩ ንንጉስ ንርእስዮም ከይተጠቐምሉ أبي يكون خون بوتانا حجنا عنا بزي نسكن ندلي عن نفسنا ندلي عن نفسنا ويكم توم سبت باب تناجروهم بذنبيت بملكت كون مخانفة ليتهم كنت زيت وعيزهم زملخو ويبقني لو من بيت خريستيان نسليان عنوان زلنا كم هيروس كسليو لي كو سديدوم كيدكم ارغاغصمو نغورني سليو كو يلوم لمي بيت خريستياننا خاناتن باباساتن سلينا عندنا نبلاش وانحم ما زلنا حزبنا نفرارح زلنا نحن عندنا اي تفتحون يخو ما يتقبرون يخو ما يتقنزون يخو ما يتمرعون يخو نبل زلنا نحن كوين اتم سبت بقنا زي مخرزي يسمعون ملاخ እግዚአብሔር ነጊሮም ሲ በኻለ መንገዲኦም ከይዶም ንክርስቶስ ምስረ ረኺብካ ኣብ ሸርሕን ኣብ ህውከትን ኣብ እንታይ ሽሙን ኣይተኣቱን ኢኻ መንገድኻ ቀይርካ ብቆልዕ መንገዲ ኢኻ ትኸይድ መንገዲ ድሕነት መንገዲ ሰላም መንገዲ ፍቕሪ መንገዲ ሓድነት ኢኻ ትኸይድ ንሕና ብየለና ንዓና እዚ እንታይ እዩ እቲ ቤተልሔም ማለት ቤት ሕብስቲ ቤት እንጌራ ማለት እዩ ስለዚ እንጌራ ምንታይ ክንተቐምጦ ዴታት ኣብ መሶቡ ሓቅ ኣብ መሶቡ እዚ ሕብስቲ ህይወት ዝኾነ ጎይታ ድማ ኣበይ ተወሊዱ ኣብቲ ቤት ሕብስቲ ኣብታ ቤት ሕብስቲ ተወሊዱ ኣሎ እንታይ ንክኸውን ክብላዕ ኣብ ወንጌል ዮሃንስ ምዕራፍ 6 35 48 كساب 51 دلو خرينا 35 ኢየሱስ በሎ መንጌራ ህይወት ኣነ ናባይ ዝመጽእ ኣይጠምን በኣይ ዝኣምን ከቶ ኣይጸምእን እዩ ኣብ 48 ድማ እንጌራ ህይወት ኣነ ኢሉ ደጊሙ ኣቦታትኩም ኣብ በረኻ ማና በልዑ እሞ ሞቱ ግዝያዊ እዩ ነይሩ ካብዚ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ ኣነ ካብ ሰማይ ዝወረደ እንጌራ ኣነ ኣብቲ ቤተልሔም ኣብቲ ቤት ሕብስቲ ዝተወልደ ጎይታ ካብዚ ዝበልዕ ዘበለ ምእንቲ ኸይመውት እቲ ካብ ሰማይ ዝወረደ እንጌራ ህይወት ኣነ ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ እንታይ ምሳይ ተሊኹም ወይ ደቂስኩም ኣለኹም ማለት 5 ደቂቃ ተወሰኺ እዚኣ እቲ ኣነ ዝህቦ እንጌራ ከዓ
ቦታ ናይ ዘለዓለም ትውልድ እንታይ ዓይነት እንጀራ እያ ግን ብለና ኣሎ ስጋይ እዩ ስጋይ እዩ ስለዚ ኣብታ ቦታ ኣብታ ናይ ሕብስቲ ቦታ ኣብኣ ዝተወልደ እንጀራ ህይወት ኣነ እየ ይብለና ንዓና እዚ ኢሎም ሕጂ ክንፈልጦ ዘለና ንዓና ሎሚ እዚ እዩ ቤተልሔም ማለት ሎሚ ንዓና እዚኣ እያ እንጀራ ህይወት ኣነ እየ ንዓይ ዝበልዐ ናይ ዘለዓለም ህይወት ኣለዎ ኣይክጠምን እዩ ኣይክፀምእን እዩ ከምቲ ናይ ቀደም እስራኤላውያን መና ዘውረደሎም ንዑ በሊዖም ዳሕራይ ሞይቶም እዮም ግዝያዊ ስለ ዝነበረ እዚ ግን ናይ ዘለዓለም ህይወት ዝህብ ስጋይ እዚ እዩ እቲ ሕብስቲ እቲ ኣብ ቤተልሔም ዝተወልደ እዚ እዩ ካልኣይ መስፍን ሰላም እዩ መስፍን ሰላም እቲ ቀዳማይቲ እንታይ ርኢና ኣለና ሕብስቲ ህይወት ኣነ እየ ንዘለዓለም ከይንጠሚ ካብኡ ክንበልዕ ህያዋን ኮይንና ክንነብር እዩ ተወሊድልና ኣበይ ኣብ ቤተልሔም ኣብቲ ቦታ ሕብስቲ ካልኣይ መስፍን ሰላም እዩ ሰላም ክህበና ከምዚ ፈሪሑ ሓሞት የብሉን መዓንጣ ብሉን ከይንበሃሃል ምእንቲ እኮ እዩ ጎይታ እንተልዩ ምሳና ሓሞት ያድልየና መዓንጣ ያድልየና ንዑ ምርሒና ኢና ንኸይድ ኣቦ ሰላም ኣቦ ሰላም መስፍን ሰላም ከይንፈርሕ ከይንጭነቕ ብዙሕ ኣሎ ከይንጭነቕ ኣብ ወንጌል ማቴዎስ ምዕራፍ 6 ሲ ብትበልዕዎን ብትሰትይዎን ኣይትጨነቁ እዚ ሲ ኣህዛብ እውን እቶም እምነት ዘይብሎም ይደልይዎ እዮም ዝትደልይዎ ዘለኹም ዝብላዕ ድስተ ንኳኳት ንዕዋፍ እኳ ይህቦ ጎይታ ንዓኻትኩም ግን ብክብሪ ዝፈጠረኩም ከመይ ኣዝዩ ዘይሓልየልኩም ሃዋርያ ጳውሎስ ድማ እንታይ ኢሉ መሊሱ ኣብ ፊልጵስዩስ ብጸሎት ምዕራፍ 4 ቅዲ 6-7 ብጸሎትን ልማኖን ምስ ምስጋና ልማኖኹም ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እየ እቲ ካብ ኩሉ ዝበልፅ ንኣእምሮኹም ብሰላም ንልበናኹም ከዓ ሓሳብኩምን ብክርስቶስ ኢየሱስ ክሕልዎ እዩ ኣይትጨነቁ ድልየትኩም ዘበለ ግን ናብኡ ኣቕርብዎ ሃዋርያ ጴጥሮስ ድማ እንታይ ኢልና ስለቲ ሓይሊ እዩ እሞ ኩሉ ጭንቀትኩ ንሱ ኣምላኽ ማለት እዩ ሓይሊ እሞ ኩሉ ጭንቀትኩ ኣብኡ ደርብይዎ ኣበየሎ ኢልና ዳ ክንድርብየሉ ኢና እንድሕር ዘይንፈልጦ ኮይንና ሪኹም ከምቶም ሰብ ጥበብ ኣበይ ከም ዝተወልደ ኮኸብ ተመሪሕና ትንቢት ርኢና ናብቲ ንሱ ዘለዎ እንተዘይመፂና ጾርና ክንድርብየሉ ንኽእል ክንረኽቦ ኣለና ንቅድም ክንረኽበሉ መን እቲ ተሰከመለይ ክስከመልኩም እየ ዝበለና መን እቲ ሰላም ክህበኩም እየ ዝበለና መን እቲ እንጌራ ህይወት ኣነ እየ ናይ ዘለዓለም ህይወት ዘውህበኩም ዘይትጠምዩ ዝበለና መን እዩ ክንፈልጦ ኣለና ክንሕዞ ኣለና ንቅድም ሽዑ ኢና ጾርና ጭንቀትና ናብኡ ንድርብየሉ ተዘይ ኮይኑ ጾርና ምስ መን እያ ክትነብር ምሳና ጭንቀትና ምሳና ኣብ ውሽጥና ኮይና ትካወስ ትህውኸና ሰላም ንስእን ሳልሳይ ንጉስ ነገስታት ጎይታ ጎይቶት ኣምላኽ ኣማልኽቲ ኢልና ንጉስ ፈራዲ እዩ ንጉስ መውፅእ ሕጊ እዩ ንጉስ ንውፅዓት ንጭቁናት ንዘኽታማት ንመበለታት ዝረድእ ንድኻታት ዝረድእ ንጉስ እዩ ዓለምና ከምኡ ዶ ትኸውን ኣላ ሎሚ እንደ መቸም ፍትሒ ከውፃኣልና ቁኑዕ ፍርዲ ክፈርደልና ዓማፂ ከርሕቐልና እቲ ዝቀትለናን ዝሓርደናን ዝነበረ ዲያብሎስ ስዒሩ ዕርቂ ከውርድ ኣብ መንጎ ሰማይን ኣብ ምድርን እንታይ ዲና ኢልና ምስጋና ንእግዚኣብሔር ኣብ ሰማይ ኣብ ምድሪ ከዓ ሰላም ምስቶም ስምረት ኣምላኽ ዘለዎም እዚ መላእኽትን ጓሶትን ኮይኖም ዝዘመርዎ መዝሙር እዩ ኣብ ቅዳሴና ኩሉ ግዜ ንብሎ መዝሙር እዩ ምስጋና እዩ ስለዚ ነዚ ንጉስ እዚ ሒዝና ያደለና መዝሙር ዳዊት 103 ፍቅዲ 6 እግዚአብሔር ንኩሎም ግፉዓት ጽድቅን ፍርድን ይገብረሎም
لو مدى أتخويني أبينا نسو نقفعات فردي يوصع لهم نطوم ياسكا انجيرا يهبهم إذا نقص زيو اتنملخ نقص فليتنا يدلنا مزمور تشعته እግዚአብሔር ንጥቋት معقوبي بزمن مكرا ድማ መጸግዒ ይኾኖም مزمور تشعته فقد تشعته حواريا نبيين حواريان يوحنس مطمق بزعبا ممصا ጎይታ كنغرن كلو بشدش تورحي زقدمو ጎይታ إذا لمون أبصرات لمقولنا دكنا خنا قرنا لصنحو ما قد قويتها صرقو خبل كله فتحي أوصو مالتي كينان جنقور كيهلو عمز كيهلو فتحي زقود لهم كيهلو نتوم أكب تقرات كابلك عن العلي أي تغفلو نتوم وتهدرات دمسكم يأغلقكم بلشونا قبو أي تقبلوا كبلهم كله إنانري عمز أي تعمسو تقبو خيب زي كل انتاي كوني فردي كقول عصاصي أبا تنبيت إساياس 4 فقد 3 حساب 5 زلا أبرخا ما قد جزي أبهر صرقو ويواي زنبرة يقنع دنقر زنبرة دما ما قد سطح يخون يبل أبلوقاس 3 4 6 حساب 6 يرقم نزيان يوحنس مطمق نقويتا كتقبلوا انتخونكم سي السو عمز أيفتني نسو حاسوت أيفتني نسو شارع أيفتني نسو صلي أيفتني يلا نابوزي أيلا قبلناني مسؤول سلازي إذا يقنعوه زي تبدله زختاماتن مبلتاتن كيهلو دخاتات زي تبدلوا كيهلو رأيوهم إذن تقنعهم نعوز خون بايتا قال لكم قويتا بلبهم كل دي بلنا إذا أنت زي اللي أقل نعوز خون بوتا يلن سلازي نفتم زلوهم يخيل حقا فرادي آيات دالوني أب ماتيوس معرف 13 تخلتن تايل مسيو أبيدو عودو فتصيمو خطر خلو دما سرناي اتهم صدق زقبرو اتهم حق زقبرو نابقفو كيكب كلو عمتي فرد زقدلو شلل زبلو دما بزي طفع حوي كندديو فردو قد قنعتيا بحسب دلنا اخ صحبات 5 دقائق نتخخب مصر ايوسي ازيوم عبي حقوس تحقوسو مخنياتو تتصبيو زنبرو اتبتنبي زفلطو زنبرو كون كوينو رخيبومو رحقات ناي غعزوم بزي قدس ما نزيد بتنبيت فلطو زنبرو مدحانيهم نقوس نقستات كرخبوه مسيوم كاملخوهم فصيمهم بأنصارو أبد حرقزهم زتفصم فصامي بتنبيت ونز فلطو نسب زمهرو زنبرو نتنقوس ونز ماخرو إذن داتا نقرهم كله نعملاخ يملخون نقويتا يرخبون سلازي كهو خلوها أنريهم هيروسن سعبتون إتم أبزريو زلو برب حاجة أساسرو مسو يهوهو إتم نكرستوس رخبوه جن عبي حقوس قاسات انتخانة تحقوسهم خدو خلو سبتباب انتخانة تحقوسهم به الوام ما بقوم هي عباتهم هيبهم كخدو خلو نريهم لو من إحنا إتا زتولد الله قويتا بيتلهم بيت حبستي هو تكا قويتايو لو ما بيتلهم نسرائيل يرسالم ما هذا يكونتن بيتلهم كل جزية تمثلنا الله نقوه بيتلهم تمثلنا الله سنبت سلازي نابزي ما أدزي كنقرب كنرخبو خلنا هيوة تخننا زي أشياء لا ينبلا كم زي أشياء اللي انتيلنا يا كم توم صحافتن ممران حقن نهروس كي ترفز مخروز نبرو أبتقى جزء كله جن قد زي قبرلو كم كنا نملس علنا بيتلهم أبقى دقينا ناس الحج
نزي ألومي أب قبرنا وعلا قويتا خمتم سب طبب كقبرنا مستوعى لخبنا مولاد قويتا نسلامنا نهدأتنا نبرختنا نفتحنا نحدنتنا نفقرنا انبر زهوخنا خيكون زرو زي حرتكم دم زي نقعكم بقيع زي مساكم قال تباهيل دحان دينا خمون ابزكا دحان اتوزم ستور زحاردو وي كي تشجر كاس لا تمصمبر دم زي نقع خلو تباهيل خنده هو كتخوني حدا غزي حقيده زتحردلنا سغاغن شلليلنا ينحلف لنا اتنا يزل عالم هو زوهن قدم ساعات بلعنايو خنطم مليسنا خلا يزدلينا سغاغن كل غزي الله مسانا اتنا يزل عالم هيوت ግን እዚ ያለው በተለህምና ብዝላሞ እግዚአብሔር ነዛ በተለህም እዚ አኽንሪያን ክንበጽሓ ከምቶም ሰብ ጥበብን ከምቶም ዋሶትን ነትኹን ዝኾነ እግዚአብሔር ዝገለጸልና ክንሪ ንዑና ይዝበሉ ሎሞ ከምኡ ክንከውን የድልየና ባህር ዛት ነገረን ዘላ እንጌራ ህይወት ንዓይኣ ካብ ሰማይ ወሪዳሞ ሎሞ ክበል ዓለን ኢልና ክንወስን እግዚአብሔር ይደግፈና ኩሉ ግዜ ይዕድመና ኣሎ ዕድሚ ይሸለለ ከይንብሎ ግዜ ከይሓልፈና ግዜ ከይሓልፈና ግዜ ከይሓልፈና عدلات يوسديو كم تم حموش تدناقل عاشو مستعاصوي كحكوح خينبل مستعاصوي كحكوح خينبل تاغزيه تحجي معلت مدحان حجي እግዚአብሔር አምላክ አውደ ዓመትና ይባርክ ልብና ይخفتلنا ኣብ ልብና ሰፈር ከይስን እግዚአብሔር አምላክ ሕጁን ድንጉር ሕልኽላኽ ኩሉ ክቀንዕ ንእግዚአብሔር ዝቅበሉ ሰባት ኮይና ክንርከብ በዓሉ ይደግፈና ክብርን ምስጋናና አምላክና ይሁን أي راغون سني حنا لعب بيك شحيا لا تزاريبا مو يقريتها راي كبرن مسكانا ان እግዚአብሔር አምላክና ይኩን ከመይ ቀኒኹም እግዚአብሔር ተም ዘይረኸብናኩም ባዕልደት ርሖስ ባዕልደት እግበረልኩም እግበረልና እቶም ከም ወትሩ ኣብ ርሑቕ ኣብ ቀረባ ኣብ ተፈላለየ ቁርናዓት ዓለም ኮንኩም ካብ ለይቲ ክሳዕ ዝዓዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹሞ እቲ ፍጹምን ምሉእን ሰላም እግዚአብሔር ንዓኻትኩም ይኹን ደቀና ድማ ብተዋስኦ ገይሮም ልደት ጎይታ كورينا تصني حميم مو قدما يهبلنا بصاننتكم ابيت املاح جميركم لكم مو كمتي نقلعات خدلا زغبو مغدلا مدمو كساب زارق دما خبا ايكا جلسنيو زبل طبانيا سلمون ابنساتهم جميرهم كسابيتهم كسع زيابير عد مذهبهم أوداتهم أولدهم نأملاك خونو زيابير مملشو حيلي هبهم تم كلهم تمرت سنبات خنياتو نزم كلهم قلعو أكيبكا كم حدا سدرا غيركا ملእኽትኸም ዝክሕልፉ ምግባር ማለት ቀሊል ኣይኮነን እሞ ግዜኹም ወፊኹም ዓቕሊ ጌርኩም ንኩሎም ደቂ መድሃኒ ዓለም ከም ደቅኹም ርኢኹም ርኢኽን ዝፀዓርኩም ኩልኹም ኣሕዋትን ኣሓትን ትምህርቲ ሰንበት ድማ እግዚኣብሔር ጥዕና ሃብኩም ኣምላኽ ድማ ዓስብኹም ኣይሃብኩም ራይ ቃለ ህይወት መስማዓልና ኣቦና ኣበይ ቀሽ ተስፎም ከምቲ ዝተምሃርናዮ ነቶም ሰብኣ ሰገል ሰብ ጥበብ ኮይንና መሲልና ነዚ ልደት እንዚ ክንቅበሎ ድማ እግዚኣብሔር ንኩልና ይሓግዘና ሰማዕናዮ ቃሉ ድማ ኣብ ክንዲ 1:30 60 ኣብ ህይወትና ክፈሪ እግዚአብሔር ዝደልዮ ልቢ እግዚአብሔር ዝውለደሉ ልቢ ክህልወና እግዚአብሔር ንኩልና ይሓግዘና
ሕራይ ሎም መዓልቲ ኣብ ካብ ለይቲ ምሳና ከገልግል ዝሓደረ ዲያቆን ነብዩ ይበሃል ወዶም ንፈትዎም ነፍቅሮም ኩሉ ግዜ ንግደትና መፅኦም ዘገልግሉና ኣቦና ኣቦይ መርጌታ ዳንኤል ወዶም እዩ ማለት እዩ ንፉዕ ተምሃራ እዩ ካብ ዓዲ እዩ መፂ ብትምህርቲ ናብ ሃዋርድ ዩኒቨርሲቲ እዩ ዕድል ረኺቡ መፂ እሞ እንኳዕ ድሓን መጻኻ ራይ ኣብ ገዛኻ ኢኻ መፂኻ ዘለኻ ኣጆኻ እግዚኣብሔር ምሳኻ ይኹን ኣጀሚሩ ድማ የፈጽምካ እዞም ኩሎም መናእሰይ ዝረኣኻዮም ኣብ ሻርለት ዊን ተላሊኻዮም ኢኻ ኣሕዋትካ እዮም የዕሩኽትኻ እዮም እቲ ዝድለ ናብ ኣገልግሎት ክትመፅእ ከለኻ ድማ ቴሌፎን ኣሎ ትድውል እሞ ኣጆኻ እዞም ኩሎም ድማ ወለድኻ እዮም ማለት እዩ እሞ ዝሓሰብካዮ የፈጽምካ ኣብ ደለኻዮ ድማ እግዚኣብሔር የብፅሕኻ እንኳዕ ድሓን መጻኻ ዓዲ ጥዕናኻ ይግበረልካ ትግርኛ ትሰማለሁ እሺ እንኳዕ ወጥሪ ኣትኹም ኣራይ ፅቡቕቲ ኣራይ ንዝመፅእ ዘሎ ሰንበት ፆመ ገሃድ እዩ ሰኒ ጥምቀት ኣብ ዓመቱ ስለ ዝኾነ ኩሉ ግዜ እታ ድሮ ጥምቀት ድማ ካብተን 7 ቤተክርስትያንና ዝኣወጀተን ኣፅዋማት ሓንቲ ስለ ዝኾነት ሰንበት ጾም እዩ ማለት እዩ ሰኒ ድማ በዓል ጥምቀት ብዓብዩ ከነኽብሮ ኢና ክሳዕ ሽዑ ድማ እግዚኣብሔር ብድሓን ብሰላም የቐንየና ኩለና ሰሚዕና ቀኒና ኢና ዴና ኣደየ ማእዛ ንረብዖን ንሓሙስን ንረብዖን ንሓሙስን ኣብዚ ሓዘን ኣሎ ካብ ሰዓት 1 ሰዓት 2 ክሳብ 8 ናይ ቀብሪ ስነ ስርዓት ግን ፅባሕ ኢና ክንፈልጥ ብቫይበር ወይ ድማ በቲ ዋሳብ ክሕበረና እዩ ምክንያቱ ክልተ ዓዲ ኮይኑዎም ቁሩብ ማማ ዝዓረፈትሉ ኣብ ኣትላንታ እቲ ቀብሪ ድማ ብዚ ስለ ዝኾነ ኣብኡ ስለ ዝቐነዩ ፅባሕ ተወዲኡ ኢና ክንፈልጥ እሞ ከምቲ ወፂ ዝነበረ ቀዳም ኮይኑ ክሰልጥ ተስፋ ንገብር ብፀሎት ንሓግዞም ግን ፅባሕ ክንፈልጥ ኢና ናይ ቀብሪ ጉዳይ እቲ ሓዘን ግን ረቡዕን ሓሙስን 2 መዓልቲ ኣብዚ ኣሎ እሞ ነዴና ዘገልገለቶ መድሃኒ ዓለም ኢዱ ዘርጊሑ ይቀበለልና ንደቃ ንኩሉ ቤተሰብ ንዓና እውን ከም ቤተ ክርስቲያን ድማ ኣምላኽና ፅንዓቱ ይሃበልና ሕራይ ዝሓለፈ ዓመት ብሓይሊ ኣምላኽ ናይ ዕድመ በዓል ፀጋ ኣቦይ ንዓዲ ብሰላም በፂሑ ተመሊሱ ምስጋና ንኣምላኽ ኣቅርቡለይ ኢለ ነረ ፀሎት ከዓ ገርኩምለይ ሎሚ ዓመት እውን ንዓዲ ተበጊሰ ብሰላም ብጥዕና በፂሐ ክምለስ ጎይታና ኢየሱስ ክርስቶስ ብርሃን ዓለም መሪሑ ብቅድመይ ቀቅድመይ ክኸይድ ናይ ዕድመ ፀጋ ዝበዝሓሉ ክሕልወሉ ንጎይታ ጸሎት ግበርለይ ግድን ንህዝበ ቤተ ክርስቲያን ንኽንበብ ዘይኮነስ ኣብ ጸሎትኩም ንኽትዝክሩኒ ኢለ እዩ ሓውና እሞ ኣምላኽ ከም ትደልዮ ብቅድሜኻ መሪሑ ብዲኻ ሓልዩ ብየማነ ፀጋምካ ድማ ጋሪዱ ኣብ ትደልዮ ቦታ ንኩሎም ስድራኻ ምስ በዓል ፀጋ ዕድመ ኣቦኻ ተረኺብካ ብድሓን ምፃና ሰላም መገዲ ግበረልካ ኩሎም ኣብ ጉዕዞ ዘለው እግዚኣብሔር ጉዕዞኦም ጉዕዞ ሰላም ጉዕዞ ድሓን ይግበረሎም ዶክተር ዓራይ ህይወት ኣላ ዓራይ
ምሕረቱ ይጠምታ ከመይ ሓዲርኩም ናይ መድሃንያለም ቤተሰብ ኣብዚ ዘለኹምን ኣብ ኦንላይን ኮይንኩም ትከታተሉና ዘለኹም መድሃንያለም ተመስገነኹን ንኩላና ብዝኣኻኺቡ ብሓንሳብ ትቃሉ ክንሰምዕ ዘብቃዓና ቁርብቲ ሓበሬታ ኣለዋኒ ኣይሕዘኩም እኔ ኣይነው ሒዝናኩም ኣለና ሎም መዓንቲ መጀመርያ ክጅምር ደሊ ኣብ ሓንቲ ኣዴና ሰላም ንዓኻትኩም ኣቦታትና ዝሓመመት ሓፍትና ምልእተ ምሕረት ብጸሎት ዘክሩልና ብሩኽ ሰንበት ይግበረልና ኢለን 100 ቅርሺ ሞባእ ሂበን ኣለዋ ሓደ ስድራ ከዓ ናይ ፍትሓት 100 ቅርሺ ሂቦም ኣለዉ ሕጂ በታ ፋይናንስ ናይዛ ቤተክርስትያን ክጅምር እየ بممبرشيب مالت بأبالنت زعتوي 4550 بموبا زعتوي شحن 350 حدن بناي براير ناي فتحات براير زعتوي 100 قرشي ب عشر زعتوي شوعت الشحن 483 توتال كله 13 شحن 384 نمالمات الديتيل ኣይገበርዎን ኣሎ ማለት እዩ ሶሪ ኣብያቶም ኣላ ቁርብተይ እቲ እዚኣ ዋይፋይ ቀፂለ ክብሎ ደሊ ብዛዕባ ናይ ሳንዴይ ስኩል ከምዚ ትርእይዎ ሓድሽ ዓመት ኣቲና ኣለና ኣብዛ ዓመት እዚኣ ካልእ እዮም ዝመሃሩ ዘለዉ ማለት እዩ እታ መጀመርታ ናይ ዕድመ ካብ 5 እስካዕ 6 ዘለዉ kindergarten book continue in what you have learned by Coptic Orthodox Patriarch ሕጂ እዚ ምስቶም ደቅና ኮይና ከም ኩሉ ግዜ ንገብሮ እቲ ናይ መጽሓፍ ቅዱስ ጥቕሲ ምስኦም ንኽትገብሩ ኣብዚኣ ዘንበብኩልኩም ዮሐንስ ምዕራፍ 14 ቁፅሪ 6 ፊሊፕ ምዕራፍ 1 ካብ 20 እስካዕ 21 እቲ ምዕራፍ ንሰበለስ ኩሉ ተንበብኩም ምስኦም ኮይንኩም ከዓ ሞር ይሕግዘኩም ማለት እዩ ዕድመ እታ ሓንቲ ከዓኒ ካብ 7 እስካዕ 8 ዘሎ ዕድመ the tower of babel ዘፍትሓት እዚኣ ከዓኒ ኣብ ዘፍጥረት ምዕራፍ 11 ቁፅሪ 1 ቁፅሪ 9 ምስኣቶም ከይናቲ ጥቕሲ ክንገብሮ ነተሓሳስብ ኤጅ እታ ዕድመ ካብ 9 እስካዕ 11 ከዓ John the Baptist his self-denial and his evangelism እዚኣዊ ናብታ ጥቕሲ ማቴዎስ ምዕራፍ 3 ካብ 1 እስካዕ 17 ኣላ ማለት እዩ ዕድመ ካብ 12 እስካዕ 14 ዘሎ ከዓ life of repentance ግብሪ ኣብሳ ከዓ ኣብ ግብሪ ሃዋርያት ምዕራፍ 20 ካብ 20 እስካዕ 21 ከተብልዋ ትኽእሉ ኢኹም ምስኣ ከዓኒ ካልኣይ ጴጥሮስ ምዕራፍ 3-9 እዚኦም ከዓ ናይ ሃይ ስኩል ከዓ my need of Jesus Christ እዚኣ ከዓ ዮሐንስ ምዕራፍ 3:16 ኣላ ኣብ ማቴዎስ ዊን ኣላ 28 ምዕራፍ 28 18 ቁፅሪ 18 20 እቶም ናይ ኮሌጅ ከዓ the sensual body ቁፅሪ 1 እሳ ውን ኣብ ገላትያን ኣላ ምዕራፍ 5 ካብ 19 እስካዕ 20 እዚ ፅቡቅ ኩሉ ግዜ ትበት ጥቕሲ ክስታይ ተገበርናዮ ኣብ ካልእቲ መተሓሳሰብ ዘላትና ናይ ዩዝ ፕሮግራም ኣሎ ንፌብሩዋሪ 7 2026 ካብ 12 እስካዕ ሰዓት 4:15 I mean 4:15 ሕጂ እንታይ ኣዚ ዩዝ ብጣዕሚ very interest እዩ ብጣዕሚ ፅቡቅ እዩ ነቶም young people ኣብ ኮሌጅ ዘለውን ካብ ኮሌጅ ወዲኦም ከዓ ስራሕ ዝጀመሩን ኣሕዋት ብጣዕሚ ተቐሪቦም ክምህሩና ዓበይቲ ውን ክንካፈሎ ንኽእል ኢና ግን ሞር ንዓታቶም ነቶም ዩዝ እዩ እቲ ፕሮግራም ኣብ 3 ተመቂሉ ኣሎ እቲ ሓደ ናይ ሜንታል ሄልዝ ናይ ኣእምሮ ፀገም
እዞም ፕሮፌሽናላት ንዓና ክሕግዙ ኢሎም ብጣዕሚ ዕድለኛታት ኢና ግዜኦም ኣብ ዘወፈዩ ስለ ዘለው ንሕና ከዓ ንሓግዞም ኣብኡ ምስኦም ኮይና ክንከታተሉ ዋላ ምስ ደቅና ንኩላህና እዩ እዚኣ ትገብራ ዘላ እዛ ናይ ሜንታል ሄልዝ ናይ ኣእምሮ ፀገም ዝምህረና ዘሎ ዶክተር ኢሌኒ ጌታቸው እሱ ላሰንስ ድዩ ኣብ ዲስን ኣብ ቨርጂኒያን እዩ ፕራክቲስ ዝገብር እታ ካልአይቲ ከዓ ናይ ፋይናንሻል እያ ናይ ፋይናንሻል ብምሕዳር ገንዘብ ማለት እዩ ሕጂ እዚኣ ከዓኒ ሶሪ እዛ ናይ ፋይናንሻል ከዓኒ ፐርሰናል ፋይናንስ ኤዱኬተር ዊንታ ቴድሮስ ትበሃል ምሳ እውን ክትምህረና እያ ማለት እዩ እታ ሓንቲ ከዓኒ ናይ ኖው ዮር ራይት እቲ ናትካ ማዕርነት ክትፈልጦ ከም ዘለካ እቲ ዘሎ ኩነታት ናይ ኢሚግሬሽን ሕጂ ብጣዕሚ ዘፍርሕ እዩ ዘሎ ብጣዕሚ ተተማሃርናዮ ተፈለጥናዮ ዝበለፀ እዩ እሞ እሱ ከዓኒ ሎየር እዩ ብሄሩ ተስፋይ እዚኦም ሰለስቲኦም መፂኦም ክምህሩና እዮም ንሕና እውን ነቶም ደቅና ኢንካሬጅ ንግበሮም ንክኸዱ ንንገሮም ኣብ ኩሉ ተጠቂዑ ኣሎ እቲ ቦታ ዝግበሮ ኣብ ቸርችና እዩ ኣብ ደገ ሰላም እዩ ከምዚ ዝበልኩኹም ካብ ፋድስ ድሕሪ ቀትሪ ስጋዕ ሰዓት 4:40 እዩ ምስኡ ከዓ እዚ ናይ ቢዘን ፋውንዴሽን ዝብሉ ዘለው እንታይ እዩ ኣብቲ ኢንስታግራም ሲ ፋሎ ኣፕ ግበሩና ኣብኡ ኢና ኣለና ክትፈልጥዎ ተደሊኹም ኩሉ እቲ ዲቴይል ይብሉ ኣለው እሞ ኣብኡ ክስታይ ንግበር ኣይንሕመቕ ካልእ መተሓሳሰቢ ዘላትኒ ብዛዕባ እዚ ናይ ኣባልነት እዩ ናይ 25 በጃኻትኩም እቶም ናይ 25 ዘይወዳእና ሕጂ ንወዲ ኦልሬዲ 2026 ኣቲና ኣለና ተተኻኢሉ ልክዕ እቲ ዓመት ክኣቱ ከሎ እንተትንኸፍል እታ ዝበለፀት እሳ እያ ነቲ ቤተክርስትያን ኣሰራርሓ ክጥዕመና ምእንትን ሕጂ ሓንቲ ከዓ ኣብዚኣ ሕጂ ዝመፀትኒ እያ ሓንቲ ኣባል ቤተክርስትያን ንሞርጌጅ መክፈሊ 8,000 ኣወፍያ ሓደ ስድራ ቤት 5,000 እዚ ኩሉ ናይ ሞርጌጅ ማለት እዩ ሓደ ስድራ ቤት 100 ሓደ ስድራ ቤት 50 ንሞርጌጅ መክፈሊ ሂቦም ኣለው እሞ ብጣዕሚ ነመስግኖም ኣምላኽ ምስኣቶም ይኹን ቴንኪዩ ፅን ኢልኩም ሰማዕኹምኒ ብዚኣ ወዲእ ኣለኹ ናይ እንግሊዘኛ ቅዳሴ ንሎሚኣ ነይራትና ግን ናይዞም ቆልዕና እዛ ናይ ልደት ፕሌይ ስለ ዝነበረት ኣመሓላሊፍና ኣለና ዝመፅእ ዘሎ ሰሙን ናይ እንግሊዘኛ ቅዳሴ ክትህልወና እያ ንኩሉ ንኣሽቱ ደቅና ንገርዎም ክሳተፉ ኣንጊና ከዓ ንምፃእ ኣይነርፍድ አድንኑ ዋርስቲክሙ ሀበ እግዚአብሔር አምላክነ በደገብሩ ካህን ከመ ይባርከነ ወይሰአለነ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ረአዮሙ ዋልእሎሙ እስከ ለዓለም ወቀባ ለቅድስ ቤተ ክርስቲያንከ ዋጥረይከ ወይዘኳ ደሙ ኩሎ ዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ
وፀዋዕካቱ ኩድማ ሂለለ ለነገስ ወለመኳንንት ለዘመድ ንጹሕ ወለህዝብ ቅዱስን ለመጻእክሙ ወለተጋባእክሙ ወለጸለይክሙ ሰዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂ በአእምሮ አው በኢአእምሮ በዘሐለፈ ይምሃርክሙ ዘይመጽእ ይቀብክሙ በእንተ ሥጋሁ ሥጋ መለኮቱ በእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህሊና ወድንግልና ሥጋ ሄትምት ለዓለመ ዓለም እግዚኦ መሐረና ክርስቶስ ንበል 12 ጊዜ ከማሁ በእንተ እግዝእትነ ማርያም መሐረነ ክርስቶስ 12 ጊዜ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ኩሉ ኃይለ ስላል መንፈስ ቅዱስ ስልጣን አብና ምሕረት መለክ በረከት ቅዱስ ይቀውላልና ናብ ኩሉ ማጋሰና ናብ ኩሉ ምግባረ ሰናይ ደብረና እሱ ወዶም ዝሃበና ጸጋ ወተረከብና በኃይለ መስቀሉ ለኢየሱስ ክርስቶስ ቸያከ እግዚኦ ናኩትነ ጸጋ ዘመንፈስ ቅዱስ በሰላም ጎይታ አምላክ ነመስግነ ካለና ናብ ቅድስት ቤተ ክርስቲያን ምእታውና ብሰላም ከም ዝገበር ካለንና አባይትና ምእታውናውን እግዚአብሔር ብሰላም ግበረልና እግዚአብሔር አምላክ ዝተቀበልናዮ ቅዱስ ሥጋኻን ክቡር ደምካን ሕድገት ሓጢአት ግበረልና እውን ዘይበፅሕና ብፅሓና ጎይታ ንዝሓመሙ ህዝብኻ ብምሕረትካ ክትበፅሖም ንጽልለና ኢዮብ ወልደ ገብርኤል ወለተ እግዚእ ሩታ ቅድስት ሐና ፍረ ወይኒ ከብራ እግዚእ ሐረያ ጽገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ወለተ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ሐረገ ወይን ወለተ ማርያም ወለተ ጊዮርጊስ ወለተ ጻድቃን ገብረ ኢየሱስ ወለተ ጽዮን አመተ ጽዮን ፍቅርተ ኢየሱስ ምልዕተ ጸጋ ስልዋ ኃይለ ሚካኤል ወልደ ሙሴ አማኑኤል ወለተ ኢየሱስ ገብረ ኪዳን ምሕረተ ሥላሴ ወልደ ዮሐንስ ጽገ ወይን ውዳሴ ማርያም ሰይፈ ሚካኤል ወለተ ኪዳን አጸደ ማርያም እህተ ገብርኤል አጸደ ማርያም ላይከ ገብርኤል የማነ ብርሃን ወለተ ትንሣኤ ኢያሱ በረከተ አብ እግዚአብሔር አምላክ ምሕረት ከተውርደሎም ስለ ኩሎም ሓሚሞም ኣብ ሕክምናን ኣብ ኩሉ ቦታን ዘለው እግዚአብሔር አምላክ ስልዮም ንጽልለና ቁልጡፍ ምሕረት ከለኣኸሎም ንዝዓረፉ ነብሳት ኣግበርቲ ኳኢማቲከ ባሲልዮስ ኃይለ ሥላሴ ጸጋዛብ ኪዳነ ማርያም ወለተ እግዚእ ፈቃደ ሥላሴ ወለተ ማርያም ገነት መንግሥተ ሰማያት ዕርፈልና ንዝሓዘኑ እግዚአብሔር አምላክ መጽናዕኒ መንፈስ ቅዱስ ከለኣኸልና ስለ ኩሉ ነመስግነካ ኣለና ሽምካ ክንጽዑ ብቕዓት ግበረና ብሰማያት ትነብር ኣቦና ፈቃድካ ከምታ ኣብ ሰማያት ከም ድማ ምድሪ ይኹን ንዕለት እንጀራና ሎሚ ሃበና
ዝበደሉና በደሎም ከም ዝሓደግናሎም በደልና ልኽፋድንን ጌትዋና መንግስትን ሓይልን ክብርን ዘለዓለም ናትካ ኢማ ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕና ኸይድ ስጋኹን ገሊኸ በእግዚአብሔር ሰላም ለክ ኣለኹ ንስኺ ካብ ንስብኺ ብራስኩም ብሉ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስይ ደስ ይበልኪ ኃጢአትና ነፍቑር ወድኺ ኢየሱስ ክርስቶስ ምሕንታና ምሕረት